ኣድላይ ዘይኮነ እሞ ከዓ ኣብ ቅድሚ ፈታውን ፀላእን መዓት ህዝቢ ተመኪሩ ከሎ ንሕና ኣብ ሸንኮለል ክንኣቱ ንዓኣ ንክዓፁ ኢለ እዛ ጀሚረያ ነበርኩ ዓንተወይ ኣብ ከምኣ ንኸይትድገም። ለኣኑ ኣብዚ ሲ ክንደይ ሪኮርድታት ዝግበር ኣሎ ኖ፣ ክንደይ ፀላእን ፈታውን ዝሕጎሰሉ ሜድያታት እዩ። ስለዚ እቲ ፍልልያትና ኣብ ዕፁው ክንኣልዮ ዝብል ሕልና እዩ። ነዚኣ ክዓፅዋ ፈቲነ ነይረ፣ ግን ቴንክ ዩ፣ የቐንየልና። ዕባይ ማይ ተመናይ እንተርሕር ኣሎ ኮንኪ ናባኺ መድረኽ። ኣለኹ፣ ኣለኹ። ሰላም፣ ሰላም ሓድነትና፣ ሰላም ክቡራት ገዛ ኩልኹም፣ ሰላም ኣጋይሽና፣ እንቋዕ ደሓን መጻኽን። ይስማዕ ኣለኹ ዶ? ቅድሚ ስቕ ኢለ ሃለው ከይብል ከይቅጽል። እወ፣ ኣረ፣ የቐንየለይ። እንቋዕ ደሓን መጻኽን ኣብዚ ናይ 8 መጋቢት ናይ ደቂ ኣንስትዮ በዓል ኣብ ዝቀራረበሉ ዘሎ እዋን ከምዚ ኢልና ብኡ ክንዛረብ ብጣዕሚ እቶም ሕድሪ ጀጋኑ እውን ፍቓደኛታት ኮንክን ንምምጻእክን ብጣዕሚ ጽቡቕ። ኣብ ከምዚ ዘረባ ከዓኒ ካብ ተመክሮ ናይ ቃልስና ከም ንሪኦ ኩሉ ግዜ ብዙሕ ከም ሕጂ ክንሪኦ ዝጸናሕና ጋጥም ይኽእል እዩ ማለት እዩ። ምናልባት እቲ ገለገሊኡ ኣብቲ ርእይቶ ዋላ ክኾነለይ ደሓን ሕልፍ ክብሎ እየ፣ ምክንያቱ እዛ ግዜ እዚኣ ናይ ሕቶ ስለ ዝኾነ ቁሩብ ካብ ኣንፈቱ እውን ወፂኡ ዳይረክሽን ስሒቱ ስለ ዝፀንሐ ኣነ እውን ንሕቶታተይ ካብቲ መጀመርያ ቁሩብ ኮንፊውዝ ኮይነ እየ ዝነበርኩ፣ እንታይ እዩ ዋትስ ጎይንግ ኦን እንደ ዝብል ነይረ። ሕጂ ናብቲ ሕቶ፣ ኣይ ሚን ናብቲ ቀንዲ ናይ 8 መጋቢት ምእንታን ክንምለስ ንዓኹም ነዞም ክቡራት ኣሕዋት ግን ኣብኡ ዝተመርኮሰ ክሓተት እንተሎ ማለት እዩ ምስቲ ተመክሮና። ቴንክ ዩ ጸጋ። ከዓኒ ኣብ መወዳእታ ኣብዛ መወዳእታ ዝሃብክያ ብጣዕሚ ኣረጋጋኢት ዝኾነት ዕግብቲ መልሲ። ኩላህና ሓደ ኣይኮንናን፣ ነናህና ተውህቦን ናይ ኣዘራርባ መልእኽቲ ናይ ምስጋርን ክእለት ኣለና እንዲ። ኣብ ከምዚ ናብ ፓብሊክ ክትቀርብ ከለኻ ከምዚ ናይ ጸጋ ዓይነት ኣቀራርባ ዘለዎም ሰባት ክውክሉና ከዓኒ ጽቡቕ እዩ፣ ነገር መንገዲ ማለት እዩ። ነቲ ኩነታት ትርዳእ ኣቢልካ ኣቢልካ ኣንፈቱ ናይ ምርግጋእ እንታይ ምውሳድሲ ቀሊል ኣይኮነን። ሓትነትና ማለት እዩ። ሕቶይ ናብዘን ንዓኻትክን ነዘን ክቡራት ኣሕዋት እንታይ እየ ክብል፣ ሓደ እቲ ማሕበርክን ከም ዝገልጾ ኣነ እኳ ቅድም ሓደ ንሓትኩም ሓደ ጥራይ ዘሎ እዩ ዝመስለኒ ነይሩ ኣብዚ ኤውሮጳ። ካብ ሕጂ ዝተረዳእክዎ ግን ክልተ ብኡ ጥራይ ተዓጸወልና ናይ ኤርትራ ነገር እንዲ ዝበሃል ክልተ ስራሕን ብዙሕ ኣይኮነን። ግን እቲ ነፃ ዲሞክራሲያዊ ናይ ደቂ ኣንስትዮ ነፃ ዲሞክራሲያዊ ምንቅስቃስ እንዲ ዝብል እቲ ነፃ ካብ ምንታይ ማለት እዩ? እቲ ናፅነት እቲ ናይ ደቂ ኣንስትዮ ማሕበር ወይ እቲ ናይ ደቂ ኣንስትዮ ምንቅስቃስ እቲ ነፃ ዘብሎ እንታይ እዮም? እቶም ነፃ ዘብሎ ካብ ምንታይ እዩ እቲ ናፅነት? ምክንያቱ ኩሉ ግዜ ከም እንርድኦ ኣብ ዝኾነ ቃልሲ ዝግበር፣ ዓለማዊ ቃልሲ ዝግበር፣ ደቂ ኣንስትዮ ኣብ ኩሉ ፍርቂ ሕብረተሰብ እየን። እዚ ዘካትዕ ነገር ኣይኮነን። ፍርቂ ሕብረተሰብ እየን። ሕጂ እቲ ቃልሲ ድርብ ምዃኑ ከዓ ይርዳኣና እዩ ማለት እዩ። ነተን ዘረባ ከይገብር ኣብኡ ሕጂ እታ ናፅነትክን ከዓ እቲ ናይ ማሕበርክን ናፅነት ካብ ምንታይ እዩ እቲ ናፅነቱ ሓደ ክፈልጥ ትደሊ። ካልኣይ ነገር ሕጂ ከም ደቂ ኣንስትዮ እሞ ከዓ ከም 8 መጋቢት ብበዓል ናይ ደቂ ኣንስትዮ ከም ንዛረብ ዘለና መጠን ኣብ ክልቲኡ እንዲና ክንዛረብ፣ ኣብቲ ንመሰልናን ብዓብዩ ከዓ ከም ኤርትራውያን ኣብቲ ንኤርትራውያን ኣጋጢሙና ዘሎ፣ ብሕልፊ ከዓ ኣብዛ 8 መጋቢት ናይ 2019 ዘላ ኩነታትሲ ንስኻትክን ከም ደቂ ኣንስትዮ ነዚ ኣጋጢሙና ዘሎ ብዙሕ ግዜ ብሕብረት ወይ ከዓ ብሓድነት እንዲና ክንምክቶ ዘለና ነዚ ስርዓት እዚ። ሕጂ ብፍላይ ካብቲ ዝሓለፈ ተመክሮታትና ኣብዛ ናይዛ ሕጂ እዋንሲ ከም ደቂ ኣንስትዮ ካብቲ ዝተፈላለየ ፖለቲካዊ ጽልዋታትን ቃልስታትን ወፂና ንህዝብና ብኸመይ ክንሕብር ንኽእል ትብል? ንህዝብና ይኹን ንውድባትና ይኹን እታ ጉድለት ሓድነት ምዃና ንህዝቢ ኤርትራ ነዚ 30 40 ዓመት ከምዚ ገይሩና ዘሎ ፈሊጥና ኣለና እንዲና። ነዚኣ ከም ደቂ ኣንስትዮ ከም ኣዴታት ኢልና ከዓ ኩሉ ግዜ ክሳይ ስለ ንገብር ኣዴታት ኢና ከም ዝሓየልና ኢና ንዛረብ ኢና እውን። ኣብዚ እዋን እዚ ግን ከም ኣዴታትን ከም ደቂ ኣንስትዮን እንታይ ክንገብር ኣለና? ክፍትና ኩላህና ማለት እዩ። ግን ካብተን ከም ጥርኑፋት ብፍላይ ግን እንታይ ሓድሽ ክሳይ ክተምፅኣ ትኽእላ? ከቀራርበና ዝኽእል፣ ንህዝቢ ኤርትራ ናብ ሓድነት ከምፅእ ዝኽእል፣ ንተፈላለዮም ዘለዉ ደቂ ተባዕትዮ ድዮም ውድባት ድዮም ናብ ሓደ ከምፅእ ዝኽእል እንታይ ክሳልና ትኽእላ ኢለ እየ ክሓትት ዝደሊ። ክልቲአን እተን ሕቶታት ማለት እዩ። የቐንየለይ። ኦኬ። እዚ እሞ እታ ማይክ እስኪ ኣብዚኣ ናይ ኣቐድም ኣቢለ ክብርቲ ኣዴና ሳንዳይ ማማ ደሃብ፣ ከመይ ኣለኽን ከመይ ትኾና ምዉቕ ሰላምታይ ኣመሓላሊፈ እየ ዓንተበይ እሞ ሕጂ እውን ክደግም፣ ኣብኣ ከም ርእይቶን ሓሳብን እየን ኣቕሪበን። ቁሩብ ናይ ማማ ደሃብ እውን ክጠቅስ እደሊ ቅድሚ ክብርቲ ሓፍትና ማለት እዩ ንኣኽብረት ማማ ደሃብ፣ እቲ ዝሃብክንኦ ከም ለበዋ ዝመስል ንሕና ባእሲ ይብልናን ነቲ ጉዳይ እውን ጸገማት ዘይምድግጋሙ ዝብል ተኣፋፊ ዝኾነ ኮይኑ ተሰሚዕወን፣ ርእይቶ ሓሳብ ይወርድ ነይሩ። ርእይቶታት ከዓ ምድግጋም እውን ኣብ ጸገም የእቱ ምዃኑ እዩ። ልክዕ ከምኡ ኣለኽን ሓቅኽን። እቲ ዝበልክንኦ እውን እቲ ርእይቶታት ናይ ቅድሚ ሕጂ እውን ነዚታት እውን ተዛሪብናሉ ኢና። ብዛዕባ ገለ ነቲ ናይ ማሕበርና ገለ ኣሎ ዘይድግፎ፣ ንሕና ግን ካብ መጀመርታ ትሒዙ ዝድግፍ ነቲ ባይቶ ሃገራዊ ኤርትራዊ ባይቶ ንዲሞክራሲያዊ ለውጢ ዝዓበየ ስልጣን ሒዙ ነቲ ናይ ተቃውሞ ሓይሊ ሒዙ ጽላል ዝኸይድ ዘሎን ዝጸንሐን ነብሎ ነገር እዩ። ስለዚ ነዚ ስለ ዝኾነ ኦኬ፣ ታንክ ዩ፣ ታንክ። ክልተ ደቂ ኣንስትዮ ዋላ ሕቶ ናይ መጠረሽታ ክንቅበል ኢና። ከም ትኹድ ኣለኹ ዶ? ሓይሊ መንእሰይ ኣውዲቓትኒ ጸኒሓ እያ እኳ ኣብ መንጎ ኣይበልኩን። ናይቲ ኦኬ፣ ኣይዛዘምክን። ኦኬ፣ ጎ ኦን፣ ኖ፣ ኖ፣ ጎ ኦን፣ ማለት ኣውዲቓትኒ ከም ዝወደቕኩ ኣይፈለጥኩን ጸኒሐ እሞ እታ ማይክ ወሪዳ። ሶሪ፣ ጎ ኦን። ኦኬ፣ ስለዚ ንማማ ደሃብ ስምዓን እንተልየን፣ ነቲ ዝሃብክንኦ ገለ ርእይቶ፣ ገለ ሓሳብ፣ ገለ ስኽፍታታት እዩ ጸኒሑ ዘሎ። ስለዚ ልክዕ እዩ እቲ ትብልኦ ዝጸናሕክን ከም ሕቶ መልክዕ እቲ ርእይቶ ናቱ መሰል እዩ። እቲ ከምቲ ንስኻትክን እንዳኣመንክናሉ፣ እቲ ነጻ ማሕበር ደቂ ኣንስትዮ ንሰላምን ዲሞክራሲን ዞባ ኣውሮጳ ግን ነቲ ጉዳይ ናይ ሃገራዊ ኤርትራዊ ባይቶ ንዲሞክራሲያዊ ለውጢ ደጊፉ ናብቲ ዓወቱ ክኸይድ ከም ዘለዎ ናብ ቃልሲ ተኣምነትሲ ትድግፍ እያ እታ ማሕበር ምዃና እያ ኢና ገሊጽና ማለት እዩ። እቲ ስኽፍታታት ከዓኒ ናይ ርእይቶ ነጻ፣ ኣነ ግሉጽነት እየ ዝዛረብ፣ ተሰምዓኒ ብስምዒት ጥራሕ ዘይኮነ ግን ከምዚ ይሓይሽ ዝብል ክንኣሊ ክጥዕመና ማለት እዩ። ንሳ ድማ ጽብቕቲ እየ ደእምብራ ነይረ። ልክዕ እዩ ከምቲ ዘበልኩኖ እማ ከምኡ ኮይኑ ሰሚዕክን፣ ንሱ ሕቶታት ይሕትት ነይሩ። ንምንታይ እቲ ጉዳይ ናይ ሓድነት ኩነታት ንግበር፣ ናይ ሓድነት ድማ ከነቀራርበክን፣ ንሱ ድማ ከም ሓይሊ፣ ከም ሕድሪ ጀጋኑ ሲ ሓገዝ ኣብ መንጎኽን ክነብል እዮም ዝብሉ ዘለዉ። ንሱ ድማ ዝበለጸን ዝጸበቐን እዩ። ኩሉ ፈሊጥና፣ ኩሉ ፈሊጦም ነቲ ጉዳይ ብስታይ ክነብል፣ ተመያይጥካ መጺእካ ጸገም ኣይኮነን። ኣብ ናይ ሓድነት ከም ኣብ መንጎ ኮይኑ ከተሓባብረካን ከሰማምዓካን ዝኽእል ተደኣልዩ፣ እቲ ናይ ቃልሲ መኣድታት ነዚ ንድግፎ ኢና ንብል ጸኒሕና። ኣብታ ናይ ክብርቲ ሓፍትና ከዓኒ እቲ ናይ ማሕበር ከመይ ኢሉ እዩ ዝብል፣ ንሳ ሓይሊ ዕማም ቁሩብ ሰማራይዝ ጌርካ ቁሩብ ጽሙቕ ተተብለለይ፣ ቁሩብ ማለት ሲ ገፊሓ መስለኒ ሕቶ ድያ ርእይቶ ሓዊሳትሉ፣ እንታይ እያ ትብል? ሲ ቁሩብ እስከ ድገመለይ እንተተረዲኣትካ ናይታ ካልኣይቲ ተሓትት። ባዕለይ ዶ ክደግመልኪ ክብርቲ ሓፍቲ ሰውራ? እወ፣ እወ፣ ሕጽር ኣቢልኪ እስከ። ኦኬ። ሹር፣ ሹር፣ ሹር። ሕራይ። ሓደ እታ ማሕበርክን ብነጻ ናይ ደቂ ኣንስትዮ ምንቅስቃስ ንዲሞክራሲ እዩ ዝብል። ሕጂ እቲ ናጽነቱ ኣብ ምንታይ እዩ? እቲ ነጻ ምባል፣ እቲ ሽምሲ፣ እቲ ነጻ ምባል ኣብ ምንታይ እዩ? ነጻ ካብ ምንታይ እዩ እቲ ማሕበር ማለት እየ። ምክንያቱ ናይ ደቂ ኣንስትዮ ማሕበራት እቲ ናይ ኩላትና ቀዳማዊ ናይ ደቂ ኣንስትዮ ክሳይ ምባል እንዲ ካልኣይ ሳልሳይ ኣጀንዳታት ግን ይህልወና ወይ ቃልሲ ይህልወና ስለ ኢለ። ካልኣይቲ፣ ብምኽንያት ናይ 8 መጋቢት እሞ ከዓኒ ኣብ 2019፣ እሞ ሕጂ ኣብዚ ካብ ማንም ግዜ ንላዕሊ ኣብ ኣዝዩ ተነቃፊ ጠጠው ኢልናሉ ኣብ ዘለና እዋናት መላእ ህዝቢ ኤርትራ ከዓ ዝፅዋዓሉ ዘሎ እዋናት ንሕና ከም ደቂ ኣንስትዮ ንስኻትኩም ከዓ ከም ጥርኑፋት ደቂ ኣንስትዮ መጠንሲ ኣብዚ እዋን እዚ ክንገብሮ ዘለና ትብልኦ ነገር ብጥርኑፍ ወይ ከቀራርበና ይኽእል ንሓድነት ከምፃልና ይኽእል ዝበሃል ነገር ዘለኩም ክትገልፅለይ ወይ ክትገልፃለይ ብጥርኑፍ ማለት እየ። ነናይ ውልቂ ናይ ኩላትና ርእይቶ ክህልወና ይኽእል እንዲ ጥርኑፍ ንስኻትኩም ምሳሌ ሕጂ ንኩላትኩኑ ንህዝቢ ኩኑ ንለውጢ ነዚ መድረክ እዚ ዝበቅዕ እቲ እንታይ ክትብል ክትባና ትኽእላ ወይ እንታይ ኣለኩም ረዲእኩም መስሎም ተስፋ ገብር። እቲ ነፃ ማሕበር ደቂ ኣንስትዮ ንሰላምን ዲሞክራሲን ዞባ ኣውሮጳ ከምቲ ዝገለፅናዮ ናይ 7 ዓመት ዝቆመ እዩ። ብዕለት 23 ወርሒ 3 2012 ጉባኤኡ ዝገይሩ ኣርባዕተ ጉባኤታት ኣሕሊፉ ከም ማሕበር ገሊፅና ማለት እዩ። ከምዚ ንብል ናይ ምንታይ እዩ ዝብል ነፃ ማሕበር ኮይኑ ነቲ ዝገለፅናሉ ቅድም ኢልኪ ደንጊኺ ዘንጊዕኪ እንተመፂኪ ምናልባት ግዜ ክኸይድ ይኸውን። እዚ ኢለ ብሓፂሩ ክሓልፎ ይደሊ። ነቲ ናይ ሓድነት ኩነታት ጉዳይ ግን ፅቡቅ እዩ። ሓድነት ደቂ ኣንስትዮ ብምሉኡ ብሓባር ሃሊና እቲ ውሕስነትና ውሕስነት ጌርና ኣርኣያ ነተን ደቂ ኣንስትዮ ሕማቅ ኩነታት ዝኣትየን ዘለዋ ንዐአን ክንሕግዝ ፍልልያትና ኣፅቢብና እዚኣ እየ ክብል ዝደሊ ብሓፂሩ ማለት እዩ። ግዜ ከይከይድ እዚታት ክብል ይደሊ። ገሊፅናዮ ብሰፊሕ ዓንተበይ ሕጂ ምድጋሙ ብዙሕ ክገፍሕ ነገር ስለ ዝኾነ ማለት እዩ። እዚኣ ክብል ካልእ መን ኣሎ ዝሓትት? ኦኬ፣ ታንክ ዩ። ኣለዋ። ሓፍቲ ኣይምለስክለይን ኣለኺ፣ ኣይተረዳእክንን ሕቶይ። ሶሪ፣ ሓይሊ መንእሰይ ዝግቡእ። ኣነ ናይ ደቂ ኣንስትዮ ተራ፣ ንሕና ናይ ደቂ ኣንስትዮ ከም ደቂ ኣንስትዮ መጠንሲ ኣብዚ እዋን እዚ ህዝቢ ኤርትራ ዝጠልቦ ዘሎ፣ እዚ ቃልስና ዝጠልቦ ዘሎ፣ ብፍላይ ከማን ነዚ ናይ ኢትዮጵያን ኤርትራን ወደኽደኽ ዝበሃሉ ዘሎ እዋን ንላዕልስ ንህዝቢ ኤርትራ ሓድነት ንፅውዓሉ እዋን እዩ ከም ደቂ ኣንስትዮ እሞ ብጥርኑፍ ነዚስ እንታይ ኣለክን ወይ እንታይ ክትብላ ንኽእላ ኢለ። ደቂ ኣንስትዮ ሓንሳ፣ ሓንሳ። ንሕና ንበይንና እንጥርንፎ ጥርናፈ የለን። ጠብዓን፣ ንሕና ንጥርንፎ ጥርናፈ ንበይና የለን። ከም ማሕበር፣ ከም ናፃ ማሕበር ደቂ ኣንስትዮ ኤርትራ። ኢቴን ደቂ ኣንስትዮ ኩሉ ኣደ ይኹን ሓፍቲ ኩልና ናይ ሓባር፣ ኣብ ሓባር መፂና ንሕና እንድሕር ተጠርኒፍና ኢና ጉዳይና ከነስምሮ ንኽእል። ብዘይ ጥርናፈ ናትክን ወይ ናህና፣ ዝሰምር ክስታይ የለን፣ ሓድነት የለን። ቅድሚ ሕጂ ኸማን፣ ኣብ 2006፣ 16 ጌጋ ክልኣለይ ኣብ ጀርመን ዝወዓለ ናይ ሃገራዊ ድሕነት ፌስቲቫል ብዙሓት ካብ ሽወደን ዝመፃ ደቂ ኣንስትዮ፣ ግደፍ፣ ህላውነትና ኣረጋጊፅናሲ ህላውነት ናይቴን ፖለቲካውያን ውድባት ፋሕፋሕ ኢለን ዘለዋ ኣብ ኤውሮጳ ንክንጥርንፍ ከማን ብዙሕ ፃዕርታት ተኻይድ እዩ። እዚ ከየስመርና ግን ናብ ካልእ ብኮታት ኢና ኣቲና ዘለና ሕጂ። ንሕና ከዓኒ ከም ደቂ ኣንስትዮ ክንብሎ ዝፀናሕና ቅድሜኺ ኣቲኺ ነርኪ ኣቲኽን ሓፍቲ ኣይፈለጥኩን። እዚ ከዓ ህላውነትና ከነረጋግፅ ኣለና። ንሕና ህላውነት ናይ ካልኦት ውድባት ጠርኒፍና ኣብቲ ንሕና ንደልዮ መንገዲ ሰሪዕና ነቲ ሃገርናን ህዝብናን ዝፅበየሎ፣ ሓንቲ ናፃ ብልፅግቲ ናፃ ዲሞክራሲያዊት ኤርትራ ኣብኡ ንክንበፅሕ ናይ በይኒ ናይ ሓደ ኢድ ኣየጣቕዕን እዩ። እስኺ ትሓትዮ ዘለኺ ሕቶ ነብስኺ ረሲዕኪ ኢኺ ትሓቲ ዘለኺ። ኩሉ ነብሲ ወከፍ ኣብዚ ዓለምና ዘሎ ብፍላይ ኤርትራዊት ይኹን ዋላ ኤርትራዊ ወተባዕታይ ኩሉ ዝሕተተሉ እዩ። ማን ሓንቲ ማሕበር ትሕተተሉ ሕቶ ኣይኮነን እዚ። ስለዚ ነብስኺ ካብኡ ውፂኺ ኣይትሕተቲ። ንሕና ከዓኒ ቅድሚ ሕጂ ዝጠርነፍናዮ ውድባት የብልናን፣ ግን ተስፋ ኣለና፣ ንክንጥርንፎም፣ ንስኺ ከምኡ ወዘተ ካልኦት ኣሕዋት ሓዊስና፣ ንሕና ብንጥርነፍ ኢና ነተን ካልኦት ክንጥርንፎ ንኽእል። ቅድሚ ሕጂ ግን ፈቲና ምስ ካልኦት ኮይና፣ ያነ ሓደ ናፃ ማሕበር ደቂ ኣንስትዮ ኤርትራ፣ ኤውሮጳ እዩ ነይሩ ሽዑ ግዜ። ካብኡ ከዓኒ፣ ወዘተ ክጆት ሓንቲ ኣስቴር ትበሃል ይዝከረኒ። ካልኦት ከማን ብዙሓት ነይረን ካብ ዓዲ እንግሊዝ ዝመፃ ኣብ ጀርመን፣ ካስል ፈቲንና ነርና ኣብ 2006። እዚ ከማን ንነዊሕ ኣይከደን። እንታይ እቲ ንነዊሕ ዘይኸየዶ? ዘይምጥርናፍ ናትና ንነዊሕ ክኸይድ ኣይከኣለን። ግን ምፍታን ተፈቲኑ ነይሩ። ክጀት ትዝክርዮ ትኾንኪ ነርኪ ኢኺ ሽዑ ግዜ። ያሆብ ተረዲእክኒ ክኸውን ተስፋ ገብር። ሃሎ፣ ትሰምዑኒ ኣለኹም? ክሓትት ጸኒሐ ሓድነትና ሕዝያ ስለ ዝበለትኒ። ኦኬ፣ ሽክራን። ጽቡቕ ብሓቂ ኩሉ ዘስምዖ ክዛረብ ከሎ እቲ ሓሳብ ተሓቂኑ ተሓቂኑ ከዓ ኣብ ሓደ ይመጽእ ማለት እዩ። እዚ ግን ብዙሕ ከይተነዘናጠልካ ክኸውን ኣለዎ። ወላ ነቶም ኣለይትና እውን ኣላይ ሰብ ምኳን ከቢድ እዩ። ግን ንዓኦም ከማን ደሓን ተመክሮ እዩ። ጽባሕ ንጎ መራሕትና ክኾኑ እዮም። ኣተኣላልያ ህዝቢ ከመይ ጌርካ ንሰባት ትመርሕ፣ ሓቋፉ ዝኾነ ሓሳባት ተስተናግድ፣ ኩሉ ከዓ ከከም ኣገባቡ ትምልስ። በዚ ትመርሑና ዘለኹም እቲ ሃገር ጽባሕ ንጎ ክትመርሕዋ መንእሰያትና እሱ እዩ ትምኒትና። ቀኒልና ኸ። ሕጂ ኣብዚ ዝቐረብ ሕቶ እቲ ንስኻትክን ከ እንታይ ክትገብራ ትኽእላ ዝብል እዩ። ብፀይቲ ፀጋ ዳርጋ መሊሳቶ እያ። ሓቂ መሊሳቶ እያ። እዚ ንኩልና ዝምልከት ሕቶ እዩ። ዓንቶ ኣብነት ኣምፅአ ነይረ። እዛ ስመሩም ተባሂላሲ ድሕሪ ኣብ ክንደይ ተመቃቂላ ኣላ። መንእሰያትና ፋሕ እንድሕር ኢሎም ከዓኒ ዋ ደይሶም ደኣ እዮም ኩሉ ትሕዝቶና መንእሰያትና እዮም ክጥርነፉ ዘለዎም። እሞ እዚ ንኩልና ዝምልከት እዩ። ኩልና ከዓ ብሓባር ክንሰርሓሉ ዝግባአና እዩ። እዛ ንስኻትክን እንታይ ይግደኽን ዝብል ዘርሓወይቲ ዝሓተተታ ምናልባት ኣይሓዝኩዋ ክኸውን ይኽእል እየ። ግን እቲ ሓሳብ ንዓና ዝምልከት ደቂ ኣንስትዮ ንስኻትክን እውን ኣብዚ ሕጂ ዝኸይድ ዘሎ ኩነታት ሃገር ኣብ ናይ ኩነታት በፂሓ ኣላ። ስለዚ ክግበር ዘለዎ ሽርክን ዝብል እዩ። ንሕና ብሓቂ ኣብዚ ኣዴና ኣደይ ደሃብ ፅቡቅ ኢና ንፋለጥ፣ ቀረባ ኢና ንፋለጥ። በዚ ፓልቶክ ዘይኮነስ ዕሙቕ ዝበለ መገዲ ንፋለጥ ኢና። ኣደይ ደሃብ ተቃላሲት እየን። እወ፣ ሓቂ ኩሉ ሰብ ዝፈልጦ እዩ። እቲ ናይ ባይቶ ኣልዒለን ክዛረባ ከለዋ ከምዚ ደይከውን፣ ከምዚ ደይሰርሕ ገለ እሞ እዚ ዝቆመ እንድሕር ንፍርስ ኮይና ሲ ከመይ ጌርና ኢና እሞ ሓደ ክንሰርሕ? ንሓደ እንድሕር ደኣ ገገዲፍካዮ ትኸይድ፣ ድኽመታቱ ርኢኻ ኣይረብሕን እዩ፣ ኣይጠቅምን እዩ ትብሎ። እዚ እንድሕር ኮይኑ ከምዚ ስራሕ ትውዕሎ እሞ ትፍንጥሖ እዩ። ምፍንጣሕ ከዓ ቀሊል እዩ። ከምኡ ስለ ዝኾነ ከዓ እቲ ፀገምና ኣብ ሓደ ክመፅእ ዘይክእል ዘሎ ተቃውሞ ደንበ እሱ ስለ ዝኾነ እዩ ፀገምና። ምክንያቱ ፀገም ክህልወና ክእል ንሕና ኢና ሰባት ኢና ሰሪሕናዮ። ኣብቲ መጀመርታ ዝረኣናዮ ነገር ብድሕሪኡ ንሪኦ ካብኡ ንላዕሊ ክኸውን ይኽእል እዩ። ሰብ ከዓ ክጅምር ከሎ ብብዙሕ ፀገማት ዝሓለፈ ስለ ዝኾነ ሓደ ስጉምቲ ንቅድሚት እቲ ምእካብ ናይ ተቃውሞ ደንበ። ኣብቲ ዳሕራይ ከዓ ምፅፋፍ መፅእ፣ ኣብቲ ዳሕራይ ከዓ ዝያዳ ዝበለፀ ኩሉ ሻዕ እናመሓየሽካ ኢኻ ትኸይድ። እሞ እቲ ድኽመታቱ ንሕና ኢና ዋናታቱ። ነቲ ድኽመት ገዲፍና ገዛ ኣቦኻ እኮ ገዲፍካ እዩ ትኸይድ ኢኻ እንዳፈረሰ። ገዛ እንዳቦኻ እንድሕር ኮይኑ ትዕርዮ። ተፀብቆ ደኣ እምበር ንዑ ገዲፍካ እዩ ትኸይድ ኢኻ። ናትካ እዩ፣ ናይ ወለድኻ እዩ፣ ዘፅንሑልካ እዩ፣ ዝደኸመሉ እዩ። ዋንኡ ንስኻ ኢኻ። ስለዚ ዋንኡ እንድሕር ደኣ ኣበራት ኣምፂኡ ነቲ ኣባላቱ ከዓ ኣጋኒኑ ከምዘይሰርሕ ከምዘይጠቅም ጌርካ እቶም ዝሰርሑ ኤርትራውያን እዮም። እቶም ሕጂ ክሰርሑ ዝበሃሉ እንተ ደኣ ተስፋ ሃልዩ ከዓ ኤርትራውያን። ስለዚ ንኩልና እቲ ንብረት ንብረትና እዩ። እታ ሃገር ኣበይ በፂሓ ኣላ? ብርግፅ ድኽመትና እዩ፣ ናህና ድኽመት እዩ፣ ናይ ኩልና ድኽመት። ሓደ ሓይሊ ሓደ ፅላል ኣቑምና ነቲ ፅላል ድኽመታቱ እንዳኣለና እናፀገንና ከነቐፅሎ ዘይምኽኣልና እዩ። እንድሕር ኣደቡ ዝቐደመ ኣፍሪስና፣ ኣብዚ ሕጂ ንሰርሖ ከዓ ክነፍርሶ ኢና። ካልኦት ከፍርስዎ እዮም። ንቡር እዩ፣ ከም ንቡር እዩ ዝውሰድ። ስለዚ ዝቐደመ ዘየፅናዕካ ዝደሓረ ከተፅንዕ ኣይትኽእልን ኢኻ። ብዝኾነ ኣገባብና ቁሩብ ተፃጊምና ኣለና። ኣገባብና ንምምሕያሽ እዚ ከዓ ንኩልና ዝምልከት እዩ። ካልእ ናይ ውድባት እየን ዝብል እውን ነይሩ። ናይ ውድባት ከም ዝብል ነይሩ። ናይ ውድባት መሰል ኣለና። እተን ናይ ውድባት ተጋደልቲ ተቃለስቲ ኣብ ማሕበራዊ ህይወት ከዓ ክንህሉ፣ ኣብ ማሕበር ደቂ ኣንስትዮ ዘለና፣ ኣብ ነፃ ማሕበር ደቂ ኣንስትዮ ዘለና፣ ናይ ውድባት ኣለና፣ ዘይውድባት ኣለና። ኣብዛ ሕጂ ዘለና፣ ኣብዚኣ ዘለና፣ ዘን ሕጂ ንሳተፍ ዘለና ካብ ዝተፈላለየና ኢና። ውድባት ኣለና፣ ዘይውድባት ኣለና። ስለዚ እቲ ጉዳይ ቁሩብ ከም ስምዒትካ ዘይኮነሲ ከምቲ ክውንነት እንተቐረብካ ፅቡቅ እዩ። ናይ ውድባት ስለ ዝኾና ኣብ ማሕበራዊ እንታይ ሽሙ ክኽልከል ኣለዎን ኣይግባእን። ናይ እሱ ቁሩብ እቲ ተቃውሞ ደንበ ናይ ፖለቲካ ውድባት እንዳተፈንፈነ መፂኡ ኣብዚ በፂሕና ዘለና። ውድባት ድየን እንዳተባህለ እንዳተፈንፈነ ስለ ዝመፀ እዩ ንህልና በፂሕና። ዋግኡ ከዓ ንኸፍል ኣለና። ገና ከዓ ዋግኡ ክንከፍል ኢና እንድሕር ደኣ ኣረኣእያናን ኣካይዳናን ኩልና እንድሕር ደኣ ሓድሕድና ተወሓሒጥናን ተረዳዲእናን እንድሕር ዘይንኸይድ ኮይንና እሞ እቲ ናይ ውድባት ብዝምልከት በዚ እየ ማለት እዩ። ካልእ እዚ ናህና ኣብ ሸነኽና ዝገበርናዮ ብፀይትና ፀጋ ገሊፃቶ እያ። ብሓቂ ቅድሚ 4 ዓመት ይኸውን ሕጂ ኣብ ፌስቲቫል ካስል ብዙሓት ውድባት መፃኤን ብዙሕ ግዜ ግን ከዓ ሽዑ ዳርጋ ዝተረፈት ውድብ እውን ኣይነበረትን። እዘን ውድባት እዚኣተን ኣብኡ ክካትዓ ከለዋ እተን ደቂ ኣንስትዮ ከዓ ከየድና ናይቲ ማሕበር ነፃ ማሕበር ደቂ ኣንስትዮ ኣለና፣ ካብ ነፃ ማሕበር ደቂ ኣንስትዮ ወፃኢ ዝኾና ኣለዋ፣ ናይ ውድባት ካልኦት ውድባት እውን ኣለዋ። ዝተፈላለየና ሸነኻት ውልቀ ሰባት ተኣኪብና ንሕና ነዞም ኣሕዋትና ተፅዕኖ ንግበረሎም ዝብል ሓሳብ መፂኡ ብሓባር ኮይኖም ክሰርሑ እዚ ዝኸይድ ዘሎ ኩነታት፣ እዚ ህዝቢ ኣብ ሓደጋ ወደቕ ኣሎ፣ እዛ ሃገር ትጠፍእ ኣላ። እስኻትኩም ክትሰማምዑ ኣለኩም፣ ብሓባር ክትሰርሑ ኣለኩም ኢልና ኣብኡ ደው ኣቢልና ኢና። ኣነ ዝከረኒ ዶክተር ሃብተ፣ መንግስተ ሰማይ ኣዋርሶ፣ ስዉእ ሃብተ፣ እወ ፅቡቅ ኣለኽን፣ ንሕና እቲ ለበዋኽን ከነኽብሮ ኢና ወክንቃለሰሉ ኢና። እስኽን ከዓ ብሸነኽክን ከዓ ኣብ ሓደ ክትመፃ እውን ፃዓራ። ስለዚ እቲ ፃዕሪ ናይ ሓድነት ናይ ኩልና ክኸውን ኣለዎ፣ ክድፋእ ኣለዎ ኢሎም መሊሶምልና፣ ብሙሉኣተን እቶም ውድባት ኣብኡ ዝነበራ ማለት እዩ። ብኡ መሰረት ከማን ብተደጋጋሚ ምስ ውድባት ኮይኖም እቲ ፌስቲቫል ክሕልፍዎ፣ ዝወሓደ እኳ እዛ ፌስቲቫል ብሓደ ክትግብርዋ ኣለኩም ዝብል ነይሩ ካብቲ ነጥብታት ንሕና ዝቐረብና እዩ። እቲ ፌስቲቫል እውን ንዓመታት ምስ እናተሓጋገዙ ኩሎም እቲ ናይ ደቂ ኣንስትዮ ለበዋ እናበሉ የምፅእዎ ነይሮም። ደቂ ኣንስትዮ ዝሃባና ሓደራ፣ ዘሰከማና ሓደራን ዝሃባና ለበዋን ክነትግብር ኣለና ኢሎም ከማን ይንቀሳቐሱን ዓመት ዓመት እውን የምፅእዎ ነይሮም። ስለዚ ብርግፅ ንሕና ብዙሕ ፈቲና ኢና፣ ንገብር ኢና፣ ገና ከዓ ክንቃለስ ኢና። ከምኡ ክንገብር ክንተባብዕ ብመገድና ክንቃለስ ኢና። እዚ ሕጂ ዝገብርኦ ዘለዋ እዘን ኣሕዋት ከዓኒ፣ ኣነ ቀዲመ እውን ኢለ፣ እቲ ተበግሶ ወሲደንኦ ዘለዋ ከም ኣዴታት ዝድገፍ እዩ። ዕዉት ክኸውን ከዓ ተስፋ ገብር። እቲ ሕቶ ተመሊሱ ክኸውን ተስፋ ገብር። ኣብዚኣ ይውድእ። ኦኬ፣ ታንክ ዩ ኣዴና ሰገን። ይስማዕ ኩሉ ተስፋ ገብር፣ ማይ ከይትርብሸኩም። ይስማዕ ኣለኹ ዶ? ክንቅፅል እሞ ክልተ ሕቶታት ኢልና ነርና፣ ዓንተ ወይ ናይ መጠረሽታ ካብቲ ዝበልክንኦ ዶብ ጌርና ነርና ኢና። ክልቲአን ከዓ ደቂ ኣንስትዮ እንተዘይተጋገ። ይስማዕ ኣለኹ። ኦኬ። ጎኦን እንተልክናና ድሕሪ እቲ ክልተ ሕቶ ክንቅፅል ሕቶታት ንዓኽን ክንገድፈልክን እየ። ግን ዓንተ ወይ ግዜ ሓፂር ኣለና ኢልክን ነዊሕ፣ ነቲ መልሲ እውን ይነውሕ ስለ ዘሎ እንድሕር ዝያዳ ክስታይ ክንገብር ክኢልና ከምቲ ሓድነትና ዝበለትክን ክስገር ኣለዎ ትብልኦ ሕቶ ክትሰግርኦ ትኽእላ ኢኽን ኩሉ ሻዕ። ከም ትኹድ ኣለኺ ተኾንኪ ናትኪ ኣታሪጋ፣ ብድሕሬኺ እውን ነብያት ኣላ ተዘይተጋግየ። ድሓር ናብ ርእይቶን ለበዋን እንተ ክንቐጽል ሕቶታት ኢልክን ከዓ ብናትክን ፍቓድ ከም ገዛ ክንከይድ ኢና። ከም ትኹድ ኣለኹ ዶ ክብርቲ ሓፍትና? ከም ትኹድ፣ ከም ትኹድ ተዘይተጋግየ። ኦኬ፣ ዮርዳኖስ። ኦኬ፣ ክትኣብየኩም ትኽእል እያ። ነዊሕ ኣብ ሪጋ ዝነበረኩም ወፂኹም ክትኣትዉ ትኽእሉ ኢኹም። ድሕር ማይ ክትኣብየኩም ኣላ፣ ጃስት ሾርት ቀልጢፍኩም ውፅእ ኢልኩም ድሕር ኣቲኹም ክስታይ ክትከውን ትኽእል እያ። ወይ ፈትን እያ ክወርድ ኣነ ፈትን። ኣዴና ከዲጃ እውን ሜይቢ እንድሕር ወሪድናሎም ንገለ ሓተቲ ትፅግሞም ስለ ዘላ ክስታይ ክፍትኑ። ኦኬ፣ ከም ትኹድ ወፂያ እንድሕር ኣትያ ኮይና ተፀመሙና እሞ ሓንሳእ ነዊሕ ኣብ ሪጋ ዝፀንሑ ስለ ዝኾኑ፣ ውፅእ ኢልኩም ተኣቲኹም ሪጋ እሞ ሓዙ። ኦኬ፣ መፂኦም እንድሕር ኣለዉ ክወርድ ኣነ ፈትን እያ። ከም ትኹድ ዮርዳኖስ፣ ትሰምዕኒ ተለኸ ፈትን እያ። ኦኬ፣ ኣብያትክላ፣ ኣይ ቲንክ፣ ፈተስካ ሕጂ ትወጥቀክላ። ኦኬ፣ ትሰምዕዋ ኣለኹ ዶ? ትሰምዕዋ ኣለኹም ንሓፍትና ከም ትኹድ ዮርዳኖስ? ነቢያት ከማን ክንቀርባ ሬዲ ተላ። ክትኣብየኩም ስለ ትኽእል፣ ነቢያት ትሰምዕኒ ተለኺ? ከም ትኹድ ዮርዳኖስ፣ እስከ ወፂኺ ኣቲኺ ሬድ ኦፍ ገይረልክ ነይረ። ዘይተጋገ፣ ኦኬ፣ ትሰማዕ ኣላን። ነቢያት ትሰምዓኒ ክትብሉ ተስፋ ገብር። ነቢያት ትሰምዕኒ ኣለኹ ዶ? ነቢያት ሓፍትና፣ ሓይሊ መንእሰይ፣ ከምታ እተባሃልናያስ ከምኣ እያ ማለት እየ። ክልተ ሕቶ ሓቲትኩም ዳሕራይ ናብ ርእይቶ ክትብሉ ኢና ኢልና። ክልተ ሕቶ፣ ምኽንያቱ እታ ክትሓፅር ከምኣ እየ ማለት እየ። ጎኦን ዝበልኩኻ እምበር፣ ንቐፅል ከምታ እተሰማማዕና። እወ፣ ብናትክን ፍቓድ እዩ። ንሕና ሪጋ ሓሊና ነርና። ኦኬ፣ ኣለኹ ትብል ኣላ እሞ እስከ ክወርደላ። ሰላም፣ ሰላም፣ ሕድሪ ጀጋንና፣ ከምኡ እውን ክቡራት ኣሕዋት፣ እንኳዕ ሰላም ከምዚ ጌርና ድምፂ ተራኸብና። ኦኬ፣ ብጣዕሚ ፅቡቅ እዩ። ተበግሶኽን ዝነኣድ እዩ። ተበግሶ ከዓ ኣይክብሎን እየ፣ ምክንያቱ ኣብቲ ደንበ ፍትሒ ንዊሕ ዝበለ ፀኒሕክን ኢኽን። ብሓፈሻ ኣነ ክሓቶ ደልየ ዘለኹ፣ ከም ነፃ ማሕበር ደቂ ኣንስትዮ መጠን፣ ነፃነት ዝሓዘለ ኮይኑ ፍልልይ ኣለና ትብልኦ ዘለኽን፣ እንታይ እዩ እቲ ፍልልይክን? ንምንታይ ከ ክትፈትሖ ዘይከኣልክን? ማለት ነፃ እንተኮይንካ ብነፃነት ሽግርካ ክትፈትሕ ንቡር እዩ ማለት እዩ። ስለዚ እዚኣ ክተብርሃለ ይደሊ። ተወሳኺ፣ ክሳብ ክንድዚ ጋግ ክንፈጥር፣ ድሕር ደኣ ክሳብ ክንድዚ ጋግ ኣለና ኮይኑ ንምንታይ ኢና ጋግ ክነፅብብ ንብገስ ዘለና? መጀመርታ እቲ ዘሎ ብኮ ሸፊንካ ኢኻ ብደገ፣ ናይ ደገ ትሽፍን ማለት እዩ። ተወሳኺ፣ ልዕሊ ኩሉ ደስ ትብለንን ክትበርሃለይ ድደልያን ከዓ እንታይ እያ? ዞባ ኤውሮጳ፣ ዞባ ኤውሮጳ ንብል ኣለና። ክንደይ ኤውሮጳ ድያ ደላ? እታ ኤውሮጳ፣ I don't know፣ ንዓይ ምናልባት ሕጂ በዚ ዝሰምዓ ደለኹ ክልተ ኮይና ትስምዓኒ ኣላ። ሓዳሽ ከዓ ስለ ዝኾንኩ ኣብዚ ሕጂ ዘለኽዎ፣ ኣብታ ኣፍሪቃ ነበርኩ ይትኸውን ንምባል እየ። ብሓፈሻ፣ ሳልሰይቲ ሕቶ ብሽም ደቂ ኣንስትዮ ዝሽቀጥ ከም ዘሎ ክተብርሃ ፀኒሕክን፣ ብሽም ደቂ ኣንስትዮ ዝሽቀጥ እንተ ደኣ ኣሎ፣ ንምንታይ ብቓልዕ ናብ ህዝቢ ኣብ ግዜኡን ኣብ ሰዓቱን ዘይወረደ? ብሽም ደቂ ኣንስትዮ ሽቀጥ ኣሎ ኢልካ ሕልፍ ምባል ወይ ከዓ ሸተት ምባል ዘይኮነ፣ ኣብ ግዜኡን ኣብ ሰዓቱን ክወርድ ዘይከኣለ ንምንታይ እዩ? ስለ ዘየውረድናዮ ኸ ንዓና ሳዕቤን ንህልዎ ዶ ኣብ መጻኢ? ማለት ብሓፈሻ ንኩላትና ብሽም ደቂ ኣንስትዮ ስለ ዝኾነ ማለት እዩ። ሰለስተ፣ እታ ሓንቲ ክብላ ደልየ ዘለኹ ኣብ ቃልሲ ንሰርሕ ስለ ዘለና ጌጋ ንቡር እዩ ማለት እዩ፣ ግድነት እዩ። ካብ ጌጋኻ ዘይምእራም ወይ ከዓ ጌጋኻ ፈሊጥካ ዘይምእራም ግን እቲ ናይ ውድቀት መድረክ። ሕጂ ተዘዋዋሪ መንገዲ ነቲ ጋግ ናትና ወይ ነቲ ሽግርና ወይ ነቲ ጌጋና እንተዘይኣሪምና ንወድቕ ኣለና ማለት እዩ። ፍፁም ሰብ የለን። ብሓፈሻ ግን ነቲ ዘሎ ክትእርሞ እንተዘይክኢልካ ኸ እንታይ ሳዕቤን ኣለዎ? ነዚ ሕጂ በፂሕናዮ ዘለና ኸ እንታይ እዩ ትጠንቁ? ከም ተወሳኺ እንታይ ውሕስነት ብፍልልይ ይመፅእ ድዩ? ሕጂ ንውሕስነት ደቂ ኣንስትዮ ክበሃል ፀኒሑ፣ ውሕስነት ሲ ብፍልልይ ይመፅእ ድዩ? በፈላላይ ንክንጥርንፍ ተበጊስና ወላ እውን ፈቲና ድብል ሰሚዐ ፀኒሐ። ንክጥርንፍ ትብገስ እንተ ደኣ ኮይንካ መጀመርታ ጥርናፈ ድዩ ዘድሊ? መጀመርታ ትጥርነፍ ዲኻ ወላስ ንደገ ዘሎ ኢኻ ትጥርንፍ? ሕጂ ከም ደቂ ኣንስትዮ መጠን ንሕና ንገዛ ርእስና ዘይተጠርነፍናስ ንደገ ዘሎ ክንጥርንፍ ንኽእል ዶ? ሕጂ ኣነ ኣይተጠርነፍናን ማለተይ ኣይፈልጥን እየ። ተጠርኒፈ፣ ኣነ ብወገነይ ተጠርኒፈ ከም ዘለኹ እየ ዝፈልጥ፣ ግን ከም ዘይተጠርነፍና ከዓ ክበርህ ፀኒሑ ማለት እዩ። ከይተጠርነፍክን ከ ከመይ ጌርክን ኢኽን ክትጥርንፋ ተበጊስክን፣ ክትጥርንፋ ፀኒሕክን ወይ ሓሲብክን? ንሱ ማለት እዩ። ኮነ እዚአን እየ ክብል ተን ሕቶታተይ። ተወሳኺ ኣብዚኣ ሓንቲ ነገር ከብርሃ ደልየ ዘለኹ፣ እዚ ደቂ ኣንስትዮ ዞባ ኤውሮጳ ሰሚናር ዝገብርኦ ዘለዋ ኣዴታት ኣይኮናን። ኣብኡ ኣትየ ዲፕላይ ክዛረብን እየ፣ ሶሪ። ኣዴታት ጥራሕ ኣይኮናን፣ ህፃውንቲ ቀለውዕ ጡብ ኣዴና ዘይፀገብና እውን ኣለና ኢና። በዚ ኣጋጣሚ ብኣዴታት ኢልና ኣብኡ ከለና ድፍን ኣይነብሎ። ማለት ክንደይ መንእሰያት ኣለዋና እየን። እተን መንእሰያትና እውን ሞራል ኣድልየን እዩ። ነቲ ዝፀንሐ ናይ ደንበ ፍትሒ ወይ ናይ ደቂ ኣንስትዮ ኣሰራርሓ ኣካያይዳ ብዘየገድስ፣ ነዚ ሕጂ ከምዚ ከማይ መንእሰያት ተበጊሰን ንዋፃአን ኣብ ደድምፃሉ ንምንታይ ኢኽን ሞራል ሂብክን ኣብ ጎነአን ዘይትኾና? ያ ትኽክል፣ ድሕንቅቓና ኣዴታት ኣለዋ እየን። ንዓይ ብወገነይ ብጣዕሚ ዝሕንቅቓን ኣዴታት ኣለዋኒ እየን፣ ኩለን ማለት እዩ። ግን ካብኡ ፍልይ ዝበለ ከምዚ ከማይ መንእሰያት ክተምፅኣ ኸ ሓሲብክን ዶ ወይ ተበጊስክን ዶ? ኣብቲ ተበጊስክን ኣለኹ ኣጋጢምክን ንምንታይ ከ ክመፃ ዘይከኣል? ሕጂ ዝበዝሕ ግዜ እዘን ደቂ ኣንስትዮ ኣብ ዝሳተፋሉ ኣብ ዝተፈላለየ ደንበ ፍትሒ እንታይ እዩ ብዙሕ ነገራት የጋጥመን እዩ። ከም ኣነ ብሕልፊ ኣብዚ ናተይ ደረጃ ዕድመ ዘለዋ ደቂ ኣንስትዮ ብዙሕ ነገር ርኤ ማለት እዩ። ሕጂ እቶም ደቂ ተባዕትዮ ኣንጻር ፆታ ዝኾንካ ካልእ ኣሎ፣ ካልእ ኣሎ። ከም ኣዴታት መጠን ከ ንዓና እንታይ ኢኽን ተስንቓና? ንምንታይ ኢኽን ከ ክሳብ ሕጂ ክትሕብሕባና ወይ ክትሓቕፋና ዘይከኣልክን? ኣሎ እዩ እቲ ምሕቋፍ፣ ግን ኣብተን ዘለናየን ጥራሕ እዩ። ንምንታይ ኢና ኩላትና ብሓባር ሓቢርና ሲ ደቅና ዘይንሓቁፍ? ኣዴታት ኣይኮንክንን ዲኽን? ፅባሕ ንግሆ ኸ ንሕና ኣዴታት ኣይክንከውንን ዲና? እታ ሃገር ንመን ድያ? ነዚ ሕጂ ወለዶ ድያ ወላስ ነቲ ዝመፅእ ወለዶ ወላስ ነቲ ዝሓለፈ ወለዶ? ሕጂ ኣርኖ ከመይ ከም ዝገልፆ ግን መስገደላት በዚሑ ስለ ዝኾነ እዚ ሕቶታት ስታይ ክንገብሮ ኢና። ይኣክል መስለኒ ይብል ኣነ ብወገነይ። ኣብዚኣ መጨረሻ ናትክ ሕቶ እያ ክምልሶ እየ በቃ፣ ምክንያቱ ከም ርእይቶ ሕዋስ ከይከውን ተረዲእና ኣሎ። ኣነ ሕፅር ኣቢለ ሰገን እውን ኣላ ማይ ክትብል ኣላ ክህባ እየ። Thank you. ኣነ ሕፅር ኣቢለ ክምልሳ ክእል። Thank you፣ የቐኒየልና። Thank you. ከም ንኣብነት ዞባ ኣውሮጳ እወ፣ በቲ ዕለት ዝገለፅናዮ እንድሕር ደንጊ ክመፂእኪ ኣይመስለንን። ኣብቲ ኢድኪ ካብ ተልዕሊ ነዊሕ እዩ ኮይኑ፣ ነፃ ማሕበር ደቂ ኣንስትዮ ንሰላምን ዲሞክራሲን ዞባ ኣውሮጳ፣ 2012 ወርሒ 3 ዕለት 23 ጉባኤ መጀመርታ እያ። ዞባ ኣውሮጳ ከዓ እቲ ሽማ ንገልፃ ዘለና ማለት እዩ። ስለዚ ስለምንታይ እዩ ዝበሃል ነገር እንተ ደኣ ኮይኑ፣ ሽዑ ዝቆመት ማሕበር ስጋዕ ሕጂ እውን ኣላ። እቲ ማሕበራት ዓላማታታ ድማ ኔርኪ በሃሊት እየ፣ ኣንቢበ እየ፣ ሓፂር ክኸውን፣ እቲ ብሕፅር ዝበለ ከምዚ ክገልፆ ክእል። ምፅባብ ፍልልያት እወ፣ ምፅባብ ፍልልያትና ነፅብብ። ሽግራት ፀገማት ትደሊ ማሕበር ኣይኮነትን። ፀገማትን ሽግራትን ግን መፅዩ ናብኣ ግን ብድሆታት ገይራ ሓሊፋ ስጋዕ ሕጂ ብቃልሲ ክንቃለስ ምዃንና ኢና። ነቲ ኩሉ ፍልልያትና ኣፅቢብና እውን ናይ ሓልፍንቲ እውን ንሰርሕ ምስቲ ንሕና ንዓግበሉ ኢና። ከምኡ ከዓ ነፃ ማሕበር ንምንታይ እዩ እቲ ነፃ እንድሕር ኮንክን ደኣኒ ስታይ ነፃ ክትኮና ዘይትኽእላ ዝብል ልክዕ ይርዳእኒ እዩ። እዚ ብዙሕ ግዜ ሕቶታት ከምዚ መፅእ ከምዚ ናትኪ፣ ግን ነፃ ማሕበር ማለት ሕጂ እንታይ እዩ? ካብቲ ውድባትን ማሕበራትን ውድብ ዝበሃል ገለ ከምኡ ዝኣመሰለ ነፃ ኮይኑ ካብ ኩሉ ሃይማኖታት፣ ፀጊዕነታ፣ ኣውራጃታት፣ ፀጊዕነት፣ ኩሉ እዚ ሸነኽ እዚ ነፃ ምዃን ዝብል ኣብቲ ዓላማታት ናይ ማሕበር ኣንቢብናዮ ነርና ማለት እዩ። ስለዚ እሱ ድማ ኢና ንሰርሕ። እቲ ማሕበር ብኸምኡ ናይ 7 ዓመት ስታይ ይሰርሕ ማለት እዩ። እዚ ከዓ እወ፣ ዳሕራይ ከዓኒ ፍልልያት እቲ ጥርናፈ ክትጥርንፋና ኣለክን፣ ስለምንታይ ደኣ ደይተጠርነፍክን ናይ ደገ ትጥርንፋ ማለት፣ ውሽጣዊ ኣሰራርሓ ኣለና። ልክዕ እዩ፣ ኣብቲ ውሽጣዊ እንታይ ይበሃል ተጠርኒፍና ንሰርሕ ኣለና። ተጠርኒፍና እንታይ ማለት እዩ? እታ ማሕበር ኣባላታን ኩሉ ኣቢላ ጠርኒፋ ነቲ ደገ ዘሎ ከተነቃቅሕ፣ ኣነቃቂሓ ከዓኒ ጥርናፈታት ኣካይዳ ድማ መሰል ደቂ ኣንስትዮ ክሕሎ ክኸውን ዘለዎ፣ ከምኡ እውን እዛ ማሕበር እዚኣ ኢልና ውፅኢታ ሃገራዊ ኤርትራዊ ባይቶ ንዲሞክራሲያዊ ለውጢ እቲ ሃገራዊ ሓይሊ ዝሓል ከዓኒ ብዕሊ ከምቲ ክግለጽ ዝጸንሐ ብሓፍትና ሰገን ኣብቲ ናይ ኣዋሳ ግዜ ከይደን ዝነበራሉ ደረጃ ትገልጾ ጸኒሓ ማለት እዩ። ምስ ክብርቲ ሓፍትና ምሕረት ኮይነን እቲ ናይ ጉዳይ 30% ማሕበር ደቂ ኣንስትዮ ንስታይ ኣይኮነን። ብደገ እውን እንታይ እዩ፣ ኣብ ደገ ወፂእካ ከዓ ጥርናፈታት ጌርካ ንቕሓታት ዘሎ እቲ ክማላእ ዘለዎ መሰል ነታ ጓል ኣንስተይቲ ክግበር ድማ እዩ። ከምቲ ዝበልክዮ ሓቋፉ ግደ ክትፃወታ ኣዴታት ክንብል ኣለና። እንታይ ደኣ እወ ኣዴታት ሕጂ እተን ማሕበር ደቂ ኣንስትዮ ኣዴታት ትብል ኢኻ፣ ኖርማል ኣዘራርባ ማለት እዩ። እቲ እተን መናእሰያት ሃልየን ነቲ ማሕበር ዘለዋ ከማን ኣብኡ ደቂ ኣንስትዮ ተመርዕየን ዘይወለዳ ዘለዋ ከማን ኣብቲ ምስ ኣዴታት ናይ ማሕበር ደቂ ኣንስትዮ ብሓባር ኮይነን ንብላ። ንሕና ኣብቲ ማሕበርና እውን ንዕዝዝ ኢና ነቲ ማሕበር ደቂ ኣንስትዮ መናእሰያት ብፍላይ ኣተባቢዕና ናብ ቃልሲ ኣብቲ ዝሓለፈ 3 ዓመታት ይኹን 4 ዓመታት ብዙሕ ቃልሲ ኢና ኣካይድና፣ ምሳና ኮይነን የብላ ማለት እዩ። እቲ ዝዓበየ ኣይኮነን ጥራሕ ኣዴታት ዝብል ናይ ኣዴታት ስታይ ንሕና ኣዴታት ኢና፣ ኣሕዋት ኢና፣ ማለት እዚ ኩሉ ኢና ማለት እዩ። ጓል ኣንስተይቲ ነዚ ንምግላጽ ዝኣክል እዩ። ስለዚ እፎይታ ንሕና ናብ ማሕበር ደረጃ ክትብሊ እንድሕር ደው ኮንክ ከዓኒ ዌልካም ኢኺ። ከም መንእሰይ ይኹን ወላ ከም ኩሉ ድማ እቲ ማሕበር ዓዳሚ ግደ እዩ ዘለዎ። ሓብሓብን ጠርናፍን ኣሳታፍን ከም ዝኾነ ከዓ ኣቐድም ኣቢልና ገሊፅና ነርና። ናብ ሓፍትና ሰገን ክህባ ክእል ገለ ርእይቶ እንተ ደኣ ከምዚ ኣልዋ፣ ካብዚኣ ግን ታሕቶ ኣብዚኣ ኢና ዓፂና። ካልእ ግን ማይክ ፍሪ። ኦኬ፣ ሽክራን፣ ከጃት ሰውራ። ኣብዚኣ እታ ናይ ኣዴታት ገሊፅያ ኣደ ክትከውን ቀሊል እዩ። ዋላ 15 ዓመት ኣደ ትኸውን እያ። እቲ ጉዳይ ናይ ኣዴታት ናይ ዕድመ ኣይኮነን። እንታይ ደኣ ክብደት ኣለዎ። ክብደት ኣለዎ። ኣደ ኣብ ሕብረተሰብና ክብደት ኣለዋ። ብዙሕ ነገር ኣሎ። ስለዚ ነቲ ዕማም ክብደት ንምሃብ እዩ። ሕጂ እዘን ኣሕዋትና ከምዚ ኣዴ ድሃብ እውን ክገልፆ ፀንሓ፣ ኣዴታት ኢለን ተበጊሰን ዘለዋ ኣብዚ ናይ ጀርመን መስለኒ። ስለዚ ኣደ ኣነ ከዓ ብወገን ዝሪኦ ከዓ ኣደ ኣብቲ ሕብረተሰብ ክብደት ስለ ዘለዋ ከም ወላዲት፣ ከም ፀዋሪት ኩሉ ሽግራት፣ ከም ሓቋፊት፣ መዕበይት ኩሉ ስለ ዝኾነት ብሽም ኣደ ክኸውን ከሎ ክብደት ኣለዎ። እዚ ካብዚ ዝብገስ ባህሊት እየ። ኪንኡ እንተኮይኑ ግን ድሓን፣ ኣብቲ ግዜ ከምኡ ዝበሃል ከዓ ክትሓትት ትኽእል ኢኺ። ካልእ፣ እቲ ከም መንእሰያት ክሳተፍ ሕና ቃልስና ንመንእሰያት እዩ፣ ንመንእሰያት እዩ። ንሕና ንምሳሌ ኣብ ኣውሮጳ ኣብ ደገ ዘለና ደቂ ኣንስትዮ ሲ ከም ሰባት ፀገም የብልናን። ከም ጉዳይ ሃገር ተቃለስቲ ስለ ዝኾንና፣ ጉዳይ ሃገርን ህዝብን ስለ ዝገድሰና፣ ንሕና ኣብቲ ሰውራ ብረታዊ ቃልሲ ዝነበርና ብዙሓት ኣለና። እቶም ዝሓፉ ሓሊፎም፣ እቶም ዝተረፍና ከዓ ነቲ ዕማሞም ተሰኪምና ንቃለስ ኣለና። እሱ ከዓ እቲ ዕላማ ከዓ ንመንእሰያት ንደቅና እዩ። ካብ መሰረቱ ንደቅና ኢልና ኢና ተቃሊስና። እዚ ኩሉ መስዋእቲ ዝገበረ ከዓ ንደቁን ንኣሕዋቱን ንኣሽቱ ኣሕዋቱን ኢሉ እዩ። ተማሂሮም ዓዶም ክመርሑ ከመሓድሩን ንዕኦም እዩ እቲ ባይታ ተሰሪሑ። ግን ሕማቕ ዕድል ኮይኑ፣ ሕማቕ ዕድል ኣጋጢሙ ህዝቢ ኤርትራ፣ እቲ መንእሰይ እንደገና ካልኣይ ሓደጋ፣ ኣብ ካልኣይ ሓደጋ ኣትዩ፣ ብቐንዱ እውን ኣብ ዘክፍ ኩነታት በፂሕና ኣለና ማለት እዩ። ብሃገር ደረጃ እውን ከይጥቀስ ተባሃለ። ስለዚ እቲ ቦታ ቦታኽን እዩ፣ እተውኦ ተቃለሳሉ ኩልኹም፣ ኩልኹም ደቂ ተባዕትዮ ይኹን ደቂ ኣንስትዮ ይኹም፣ እቲ ተሰርሐ ገዛውቲ ኣይተፍርስዎ ሓደራ። እተውዎ፣ ዕርይዎ፣ ፀግንዎ። ገዛኻ ገዛኻ እዩ፣ ገዛ ኣቦታትካ ገዛኻ እዩ። ስለ ዝኾነ እቲ ገዛውቲ ናይ ቃልሲ እተውዎ፣ ኣብቲ ዝማእማኣኩም ርኢኹም እተውዎ፣ ኣዕርይዎ፣ እቲ ድኽመቱ እለይዎ፣ ውረስዎ። እዚኣ እታ ክብላ ዝደሊ። ካልእ እቲ ኣብዚኣ ከም ለዋ ሓንቲ ጉዳይ ኣላ። ክንደይ ደቂ ኣንስትዮ ኣውሮጳ ዝብል ዘረባ ኣሎ። እዚ ነፃ ማሕበር ደቂ ኣንስትዮ ኣውሮጳ፣ ነፃ ማሕበር ደቂ ኣንስትዮ ኤርትራ፣ ዞባ ኣውሮጳ ሕጂ ዝወፀ ኣይኮነን። እዚ ገና ጉባኤ ከይገበርና ከለና መስራቲ ኮንፈረንስ ብ2011 ኣብቲ መጀመርታ፣ ድሕሪ መጀመርታ ጉባኤና ነፃ ማሕበር ደቂ፣ ጉባኤ ኣይኮነስ ኮንፈረንስ፣ ብኮንፈረንስ ኢና ጀሚርና። መስራቲ ኮንፈረንስ ኢና ገርና ናይ ሓደ ዓመት፣ ዳሕራይ ተዳሊና ከዓ ጉባኤ ኣቲና ማለት እዩ። ካብቲ መስራቲ ኮንፈረንስ ዝተመርፀት ሽም እያ እዚኣ። ካብ 2011 ዝተመርፀት ሽም እያ። ዓመት ዓመት ከዓ በብክልተ ዓመት ከዓ ጉባኤ ኣብ ዝግበርናሉ ከዓ ካብኣ ትሓይሽ ሽም ኣይመፀትን። ኣብ ውድድር ተኣትያ ካልእ ኣሎ ዶ ዝብል ተሓቲቱ ይሕተት እዩ ኩሉ ሻዕ። እታ ሽም እቲኣ ሒዝናያ መፂና ኣለና ማለት እዩ። ሕጂ ኣብዚ ክላበዎ ዝደሊ እዚ ስም እዚ፣ እዚ ነፃ ማሕበር ደቂ ኣንስትዮ ኤርትራ ንሰላምን ዲሞክራስን ዞባ ኣውሮጳ ናይዚ ማሕበር እዚ ምዃኑ በዚ ፓልቶካት እውን ካልእ መተካእታ ናይዚ ከይመፅእ ሓደራ ንብል ማለት እዩ። እዚ ሽም እዚ ንዓመታት ዝሓዝናዮ ሽም እዩ። ካልእ ክወፅእ ይኽእል እዩ፣ ዝኾነ ሰብ ክወፅእ ይኽእል እዩ። ካልእ ግን እዚ ስም እዚ ናህና እዩ፣ ናይዚ ማሕበር እዚ ማለት እዩ። እንታይ ይደናገር ኣሎ ሕጂ ማለት እዩ? እስኽን ከምዚ ትብላ፣ እስኽን ከምዚ ትብላ። እዚ ናህና ናይ ቀደም እዩ። እቲ ማሕበር ካብ ዝቐውም ዝቖመ ስም ስለ ዝኾነ እዚ ክትሓዘልና ንላቦ በዚ ኣጋጣሚ፣ በዚ እዚ ሩም እዚ ማለት እዩ። ካልኦት ሩማት ከዓ ከምኡ ክኾነልና ተስፋ ንገብር። ካልእ ብስም ደቂ ኣንስትዮ ምሽቃጥ ትብል ዘረባ መፅያ ነይራ። ብሽም ኣዴታት ምሽቃጥ ትብል ዘረባ ኣምፂእቲ ነርኪ። እወ፣ ህግደፍ እውን እኮ ብሽም ኣዴታት ብዙሕ ሸቂጡ። ኣዴታት ኣዴታት እንዳበለ ንኣዴታትና ብእንግድዓን ሕቖን ብሓይልን ደቂ ኣንስትዮ እዩ ኣብ ስልጣን በፂሑ ሕጂ እውን ዝድህከና ዘሎ። ብሽም ኣዴታት ክንደይ ተሸቂጡ እዩ። ምቁር ስም ሒዝካ ንሰብ ምድንጋር ዝፀንሐን ዘሎን እዩ። ድሕሪ ሕጂ እውን ክህሉ እዩ። ዓወት ንሓፋሽ እንታይ ግዲ እዩ? ዓወት ንሓፋሽ ናይ ህዝቢ ዓወት ማለት እዩ። እቲ ብተግባር ዝኾነ ግን ካልእ እዩ። ዓወት ንሓፋሽ ንህዝቢ ግን መሸቀጢ ተገይሩ እዩ። ህዝቢ መሸቀጢ ኮይኑ እዩ ህዝቢ። ህዝባዊ ግንባር ሓርነት ኤርትራ ናይ ህዝቢ ርእሲ ማለት እዩ። ናይ ህዝቢ ሓንጎል ማለት እዩ። ናይ ህዝቢ ግንባር ማለት እዩ። ናይ ህዝቢ ግንባር ድዩ ናይ ውልቀ ሰብ ነይሩ ከዓ ኩልና ንፈልጦ ኢና። ናይ ውልቀ ሰብ ግንባር ደኣ እምበር ናይ ግንባር ከም ዘይኮነ እቲ ጉዕዞ ርኢናዮ ኢና። ውፅኢቱ ከዓ እንሀለ። እዚ ስቕ ኢሉ ይመፀን፣ እዚ ሕጂ በፂሕናዮ ዘለና ህዝብን ሃገርን በፂሓቶ ዘላ ስቕ ኢሉ ይመፀን። ህዝቢ ዳናጊሩ፣ ብሽም ህዝቢ ተሓቢኡ፣ ብሽም ፅቡቅ ጭርሖታት፣ ምቁር መሳጢ መፀዋዕታታት እዩ ዝበፂሑ። ስለዚ ሕጂ እውን እዚ ብከምዚ ተሓቢኡ ዝኸይድ ነገራት እውን የለን ክንብል ኣይንኽእልን ኢና። ስለዚ ኣብዚ ክሕፅሮ እየ። ነፃ ማሕበር ማለት እንታይ ማለት እዩ ዝብል ነይራ፣ ተደጋጊማ መፅያ ነይራ። ረሲዐያ እየ እምበር ቅድም ኢላ ሓፍትና ዝሓተተት እውን ሓቲታታ ነይራ እያ። ፅቡቅ። ነፃ ማሕበር ማለት ንሕና ካብቲ እዋን እቲ ጀሚርና ነፃ ካብ ዝኾነ ይኹን ፖለቲካዊ ውድባት ወይ ፖለቲካዊ ተፅዕኖ፣ ሃይማኖታዊ፣ ዓሌታዊ ፀጊዕነት፣ ኣውራጃዊ ፀጊዕነት፣ ፖለቲካዊ ውድባዊ ፀጊዕነት ነፃ ዝኾንና ኢና። እሱ ከዓኒ ኣብ ሕግና ዝሰፈረ እዩ። ብተግባር ከዓ እሱ ኢና ንኣምን። ነፃ ዘበለና ከዓኒ ካብ ዝኾነ ይኹን ናይ ውድብ፣ ፖለቲካዊ ውድብ ይኹን ማሕበራዊ፣ ሃይማኖታዊ፣ ዓሌታዊ፣ ኣውራጃዊ ካብዚ ኩሉ ነፃ ማሕበር ምዃንና እዩ። እዚ ሕፅር ዝበለ እዚ እቲ ነፃ መበሊና። የርዱ ከዓኒ ምናልባት ንእሽተይ ትኾኒ ኢኺ፣ ሕጂ ኺ ትፈልጥዮ ዘለኺ ትመስሊ እዚ ቃልሲ፣ ግን ነተባብዓኪ ኣጆኺ፣ ክንዲ ዕድሜኻ ክንዲ ዝኣተኻሉ ቃልሲ ኢኻ ትፈልጥ። ገና ብዙሕ ነገር ክትፈልጢ ኢኺ። ሕማቕ ዕድል ኮይኑ እምበር በዓል ንስኻትኩም ኣብዚ ክትወድቃ ሎሚ ኣብ ስደት እዚ ኩሉ ሽግራት በፂሕክን መፂእክን ኣብዚ ክትህልዋ ኣብ ድንግርግር ክትኣቱ በዚ ዕድሜኽን ፅቡቕ ኣይነበረን። ግን ያ ኣይተዓደልናን። እዚ ከዓ ናይ ኩልና ሽግር እዩ። ብሓባር ተቃሊስና ከዓ ንኩሉ ቁኑዕ መስመር ክነትሕዞን ክንዕወተሉን ምዃንና ነረጋግፅ። የቐንየለይ መስለኒ። እዚኣ መወዳእታ እያ ትብል ነራ ሰውራ። ሕጂ ናብቲ ካልኣይ እንተሰገርኩም እንተዘይሃልዩ፣ ኣነ በዚኣ ወዲአ ኣለኹ። ኦኬ፣ ሶሪ፣ ሶሪ፣ ኣይተመለሰትለይን ሓንቲ። ውሕስነት ብፍልልይ ድዩ ዝመፅእ? እቲ ንውሕስነት ደቂ ኣንስትዮ እንድዩ ሕጂ ኣብ ውሕስነት ንምባል፣ ውሕስ ንምግባር እቲ ናትና ተበግሶ ብላ ፀኒሐን ክቡራት ኣዴታት ወይ ኣሕዋት፣ ግን ውሕስነት ብፍልልይ ድዩ ዝመፅእ? ኣብዚኣ ከብርሃኣ፣ ብፍልልይ እንተዘይመፅእ ኮይኑ ንምንታይ ተፈላሊና ኣለና? እቲ ፍልልይ እንታይ ኣምፂዎ? ንውሕስነት እንተ ደኣ ብሓቂ ተበጊስና። Thank you. ሃብኒ። ኦኬ፣ ሰገን ደሊኺ ክደይቢ ክወርድ ማለት። ኣነ እንታይ ይብል? ሰገን እውን ክትዛረብ እያ። ኦኬ፣ ፅንሒ፣ እንታይ ይብል፣ ብሓፈሽኡ ፍልልያትና ባህርያዊ እዩ። ናይ ደቂ ሰባት ፍልልያት ክህልዎ ብስነ ፍልጠታዊ መንገዲ እንድሕር ኣቐሚጥናዮ፣ ናይ ግድነት ደቂ ሰባት ዝተፈላለየ ርእይቶ፣ ሓሳብ፣ ናይ ኩሉ ብኣኽብሮት እዩ። ዳሕራይ ኣብዚ ደረጃ እዚ ውሕስነትና ሓድነትና እዩ ኢና ኢልና ንሕና። ውሕስነትና ፍልልይና እዩ። ገለ ዝበለ ተሎ ኮይኑ፣ እዚኣ ብወገነይ እንድዒ፣ ብወገነይ ኣየውፃእኳን። ግን ሓድነትና እዩ ውሕስነትና። ማለት ግን ንሕና ሓድነት ንምንታይ ተፈላሊና ዘለና? እቲ ናይ ባህርያዊ እዩ። እቲ ኣቀዋውማ ማሕበራት ዝተፈላለየ ማሕበር ኮይኑ ብሓባር ኔትወርክ ክሰርሕ ይኽእል እዩ። ስለዚ እዚ እዩ ተባሂሉ። ኔትወርክ ድማ ንሕና ናይቲ ነፃ ማሕበር ደቂ ኣንስትዮ ንሰላምን ዲሞክራሲን ዞባ ኣውሮጳ ገሊፅና፣ እቲ ልፍንቲ ንሰርሓሉ ዝዓገብናሉ እዩ። ምስ ኩሉ ማሕበራት ከይድና ኣይኮንናን። ዝኾነ ክፅውዓካ ይኽእል እዩ፣ ፀላኢ እውን ማለት እዩ። ስለዚ ምሳኻ ክሓብር እየ ክትብሎ ኣይትኽእልን ኢኻ። ስለዚ እቲ ውሽጣዊ ኣሰራርሓና ገሊፅና ብሕጋውነት እውን ከም ዘሎ ነዚ ኢና ኣብሪህና ማለት እዩ። ስለዚ ፍልልያትና ድማ ባህርያዊ ኮይኑ፣ ብልዝብ፣ ብዘተ፣ ብምቅርራብ፣ ትኣምነሉ እንድሕር ኮንካ ሓባር ስራሕ ኣለካ ኮይኑ ከዓ ብዕግበት ኢኻ ዓጊብካ ክትሰርሕ ከም ዘለካ ዝብል እዩ። ንምንታይ ተፈላሊና ዝበሃል ግን ባህርያዊ እዩ ፍልልያት ሃልዩ፣ ብሓባር ናይ ዘቶ ጌርካ ግን ኣብቲ ሓባራዊ ርእይቶታት ሃሊካ ሃገራዊ ጉዳይ ክትሰርሕ እውን ክትሰርሕ ትኽእል ኢኻ። እዚ እዩ ክበሃል ተፀኒሑ። ኣነ ብወገነይ ናብ ሰገን እውን መብርሂ ክህብ ወፀጋ እውን ኣልዒላ ነይራ መስለኒ። ገድፈልክን ማይክ ክቡራት ኣሕዋት። ተወሳኺ ኣለኪ ድዩ ሰገን? ኣነ ምስታ ናይ ሰገን ትኸይድ እያ፣ ምስቲ፣ ምስ ናይ ኣይኮነ፣ ምስቲ ናይ ሸቐጥ ወይ ከዓ ከም መሳርሒ ወዘተ ክግለጽ ዝጸንሐ፣ ንሕና እቲ ሽምቲ ማሕበር፣ እቲ ናጻ ማሕበር ደቂ ኣንስትዮ ንምባል ባዕሉ ሓንቲ ኣብ ናይ ናዚ የማነ ዌብሳይት ረድኢ ባሻይ ዝገብረላ ዝነበረ ቃል ሓፍትና ካብ ስዊዝ፣ ንሕና ነዚ ውድባት፣ ፖለቲካዊ ውድባት ኣብ ኤውሮጳ ዘሎ፣ ኣብ ኩሉ ዓለም ንዕኡ ኣብ ሓደ ጠርኒፍና ንኸነሰማምዖ ንኽዛተ ዕድላት ከፊትናሉ ኣለና። እዚ ንባዕሉ እዚ ኣበይ ካበየናይ ቦታ ኣየናይ ማሕበር ደቂ ኣንስትዮ፣ ነፃ ማሕበር ደቂ ኣንስትዮ ኤውሮጳ፣ እዚ ንባዕሉ ክልቲኡ ይዋቃዕ እዩ ዘሎ። እዚ ንሕና ኢና ወዘተ ካልእ ኣላ፣ ንሕና ንባዕልና ሲ ተሓታቲትና ኢና። ግን ናይ ስዊዝ ኢላ ሽዕኡ፣ ስዊዝ እዚ ንባዕሉ ምድንጋር ይፈጥረሉ ኣሎ ነቲ መንእሰይ። ብፍላይ ከማን ከምዚኣ ጓልና ድያ ሓፍትና ክትዛረቦ ዝፀንሐት ሓቂ እዩ። እቲ መንእሰይ ሲ ብሓቂ ኣብ ዝናወፀሉ ዓለም እዩ ዝነብር ዘሎ። እዚ ግን ጉድለትና ኣይኮነን። ኩሉ ነብሲ ወከፍ ተሓታቲ እዩ ናይዚ ጉድለታት እዚ። ንሕና በቲ እጃምና ብዓቕምና ንቃለስ ኣለና። በቲ ንኽእሎ እቲ ማሕበርና ጠርኒፍና ክንቃለስ። ንሕና ከዓ ፀዋዕቲ ሰላም እምበር ፀዋዕቲ ዘርጊ ኣይኮናን። ስጋዕ ሕጂ እቲ ኩሉ ዝገበርናዮ ባይታታትና ከዓ ክንገልፆ ፀኒሕና ኢና። ስለዚ ነብሲ ወከፍ መንእሰይ ጓል ይኹን ወዲ ብዘየገድስ ንዓና ብትሕትና ኣነ ሎባይ እዚ ካብ ገልታዕታ ወፂና ኣብ ናይ ሰላም እንተኣመትና ኩልና እታ ንሕና ንደልያ ኤርትራ ተፀባይት ናይዚ ዕድላት ናትና ስለ ዝኾነት ሓቢርና ክንሰርሕ ንብድሕሪ ሕጂ ነብሲ ወከፍ ሰብ ነብሱ ክሓትት ኣለዎ፣ ሕልንኡ ክጉስጉስ ኣለዎ። እዚኣ ደሓንኩም ኣነ ድሕሪ እዚ ዝዛረቦ የብለይን እየ ዝብል። ብጣዕሚ ግን ንዓኹም የመስግነኩም። ሕድሪ ጀጋንና ክብረት ይሃበልና ነዚ ዕድል እዚ ዝሃብኩምና። እዚ ካብ ሓፍትኹም ፀጋ። ኦኬ፣ ታንክ ዩ ኣዴና ፀጋ። ሰገን መፂእ ከለኺ ንዓኺ። ሽክራን እዞም ኣሕዋተይ። እወ፣ ከምዚ ፀጋ ዝበለቶ እዩ። ብጣዕሚ የቐንየልና፣ ብጣዕሚ ነመስግን። ንኩሉ ኣብዚ ቃልሲ ብውልቀ ድዩ፣ ብማሕበር ድዩ፣ ብውድብ ድዩ፣ ከከም ኩነታቱ እናምፃእኩም ርእይቶ ናየቱን ርእይቶ ናይ ህዝብን ንምውህሃድ ትገብርዎ ዘለኹም ፃዕሪ ብጣዕሚ የመስግን። እታ ነገር ኣብታ ጓልና ዝበለቶ ስለ ዘየምሰየት እያ እምበር ቀዲምና እውን ገሊፅናዮ ነርና። እቲ ፍልልያት እያ ትደግሞ ዘላ። ግን እቲ ፍልልያት ንሕና እዚ ዕድመ ናይዚ ማሕበር ንገልፆ ዘለና ነዊሕ ዝፀንሐ ማሕበር ምዃኑ እዩ። እቲ ብድሕሪኡ ዝመፀ እዩ እቲ ፍልልያት ዝረአ ዘሎ። በቲ ድሕሪኡ ዝመፀ ማሕበራት እዩ ፍልልያት ዝረአ ዘሎ፣ በዚ ማሕበር እዚ ኣይኮነን። ስለዚ እቲ ቁሩብ እቲ ነገራት ኣበይ ትሓትት በብመስርዑ ክትሪኦ ከለኻ እዩ። ሓደ እንድሕር ደኣ ፀኒሑ፣ እንድሕር ደኣ ክልተ ክኸውን፣ ድሕሪ ተመፂኡ ከዓ ሰለስተ ክኸውን እናበለ እዩ ዝኸይድ። እሞ ነዚ ከይከውን ግን እቲ ድኽመታት ክህሉ ይኽእል እዩ ኣብ ኩልና። ንሕና ሰባት ኢና፣ ፍፁም ጌጋ የለን ክንብል ኣይንኽእል ኢና። ኣብ ኩሉ ክህሉ ዝኽእል እዩ። ኣብ ጉዕዞ ከዓ እንዳተማዓረየን ተጊህካ እንድሕር ሒዝካዮ ከዓ እንዳተማዓረየን እንዳተሓደሰን ዝኸይድ ንብረት ናይ ኩልና እዩ። ስለዚ እቲ እንሻዕ ብድሕሪኡ ካልእ እናመፀ እናተፈንጨለ እናመፀ ዝኸይድ ዘሎ ብርግፅ እቲ ሽግርና ዝፈጥሮ እዩ። ፀላእትና ፀላኢና ህግደፍ ከዓ ግደ ኣለዎ ኣብዚ። ከምቲ ቀዲመ ዝበልክዎ ንገሊኡ ኣብ ውሽጢ ኣትዩ ሰባት ይሽምት ካብ ውሽጡ፣ ንገሊኡ ብተቃወምቲ ኣምሲሉ እቲ ሰውራ እቲ ተቃውሞ ፋሕ ከም ዝብል ይገብር። እዚ ኩልና ንፈልጦ ዘለና ኢና። ስለዚ ንሕና ክንጅምር ከለና ገለገለ ዝፀንሓ ማሕበራት ነይረን፣ ንምሳሌ ኣብ ሽወደን እሳተን ኣባላቱ ነይረን ነዚ ማሕበር፣ ክሳብ ሕጂ እውን ኣባላቱ ኣለዋ። ከምኡ እውን ኣብ ጀርመን እውን ገለ ማሕበር ነይረን ናይ ሓደ ውድብ፣ እዚአን እውን ሽዑ ፀዊዕና ብኩልና ካብ ባይታ ተሲእና እዚ ማሕበር ከነቕውም ከለና ብሓባር ነቕሞ ኢልና ክንደይ ፅዒርና ፀዊዕና። ብዝኾነ ግን ገሊኡ ተጠርኒፉ ገሊኡ ኣይተጠርነፈን። ግን እቲ እንታይ እቲ ጉዳይ ዘንግሀን ዓላ ዘርፈን ዓላ ተባሂሉ ይምሰል ማለት እዩ። ዘንግሀላ ዘርፈደ ንዓላ። እታ ዓላ ትብፃሕ እያ። እቲ እንግሂ ዝኸደ ክበፅሓ እዩ፣ እቲ ኣርፊዱ ዝኸደ ከዓ ክበፅሓ እዩ። እቲ ጉዳይ እቲ ዕላማ ሓደ እንድሕሪ ኮይኑ ብርግፅ ፋሕ ኢልካ ትገብሮን ብሓንሳብ ተጠርኒፍካ ትገብሮን ምናልባት ኣብ ብዙሕ ዝያዳ ኣፍራዪ ክኸውን ዝኽእል ብሓባር ኮንካ ትሰርሖ እዩ። ግን ብልፍንቲ ዝስራሕ ስራሓት እንድሕሪ ደኣ ሰሚርካ ካልእ ሽግር ሎሚ ትሰምር ሓደ ማሕበር ትኸውን፣ ፅባሕ ንጎ ከዓኒ ብገለ ከዓ ተፈላሊኻ መድከም ሓይሊ ናይ ህዝብና እዩ ዝኸውን። ሎሚ ተሰሚሮም ክበሃል ከሎ ኣብ ውድባትና ርኢና ኢና። ሰሚሮም ክበሃል ከሎ ብዙሕ ተስፋ ገብርቲ ህዝቢ ፅንሕ ኢልካ ከዓኒ ፋሕ ኢሎም ተባሂሉ ከዓ ትመፅእ። እዚኣ ከይትመፅእ እታ ብሓባር ምስራሕ ኣዝያ ኣገዳሲት እያ። ብልፍንቲ ምስራሕ ኣዝያ ኣገዳሲት እያ። ያረት ኩለን ውድባትና ብከምኡ ብልፍንቲ ኣብቲ ክስራሕ ዘለዎ ብሓባር እናሰርሓ እንተዝኸድኦ ብጣዕሚ ፅቡቅ ነይሩ። ስለዚ እሱ ርኢና ከዓ ኢና ንሕና ብልፍንቲ ምስ ኩለን ምስ ጎላ መንእሰያትና ምስ ሲቪክ ማሕበራት ምስ ፖለቲካዊ ውድባት ኣብቲ ክስራሕ ዘለዎ ብሓባር ክንሰርሕ ድልዋት ኢና። ኣብ ሕግታትና ከዓኒ ብልፍንቲ ኣስፊርና ኢና። ኣብቲ ልፍንቲ ኣብቲ መስርሕ ናይ ልፍንቲ ብኔትወርክ ማለት እዩ። ኣብቲ መስርሕ ናይ ልፍንቲ እንድሕር ደኣ ሓደ ምንም ፍልልይ ዘይብልካ ጉዕዞኻ እዚ ፀገማትካ ፍልልያትካ እናፃበብካ ኣብ ሓደ ትኾነሉ ግዜ ከዓኒ ሓደ ክትከውን ትኽእል ኢኻ። ስለዚ ብዙሕ ስራሓት ብሓቢርካ ናይ ምስራሕ ክስራሕ ዝኽእል ክብፃሕ ዝኽእል ነገራት ስለ ዘሎ ካብ ሰሚሮም ሕጂ ከዓ ተፈላለዮም እናበልካ ድልየትን ተስፋ ናይ ህዝቢ ትሰብር ከከም ዘለካዮ ኮይኑ ግን ከዓ ኩሉ እቲ ስራሓት እናተረዳዳእካ ክሰርሖ ከለካ ዝያዳ ኣድማዕን ኣፍራይን እዩ በሃሊት እየ። ኣብ ጉዕዞ ከዓ እቲ ሓድነት እናብሰርካዮ ትመፅእ ትዕወተሉ ሙሉእ ብሙሉእ ሙሉእ ሓድነት ትገብር ማለት እዩ። ስለዚ እቲ መስርሕ ሓጋዚ እዩ ኮይኑ ዝስምዓኒ። ብኡ ኮይና ንሕና ንኸይድ እንተ ደኣ ሙሉእ ብሙሉእ ንሰማማዕ እንተ ደኣ ኮይና ከዓኒ 100 ካብ 100 ንሰማማዕ እንድሕሪ ኮይና ከዓ ሓድነት ኣብ ብመስርሕ ዝመፅእ ኢልና ኢና ንኣምን። ሽክራን ቀኒልና ንኩልኩም። ክብርቲ ጓልና የርዱዓ ተመሊሳትልካ ክትከውን ተስፋ ይገብር። ወብጣዕሚ ብጣዕሚ የመስግነኩም። እዚኦም ሕዚ ጀጋንና ወኩሎም ሰማዕትና ክብረት ሃበልና። ንተኣላሊኹም ከዓ ኣዝየ ኣዝየ ንእድ። ወሰላም ለይቲ ንሪኣ ሑሴን። ኦኬ፣ ታንክ ዩ ክቡራትና። ታንክ ዩ። ኣላ ተወሳኺ ኣለክን ኣዴና ኸዲጃ ሰውራ? እሞ መጨረሻ ናይዚኣ እንድሕር ኮይና ክንዓፅዋ ሲ እቲ ሳመራይዝ ክንገብር ኢለ እቲ ናይ መጨረሻ ክንዓፅወልኩም እንተ ደኣ ዕድል ሂብኩምና። ኦኬ፣ እሞ ሕድሪ ጀጋኑና የቐንየልና። ንሕና ከም ኣጋይሽ እቲ ሒዝናዮ መፂና ዝፀናሕና ማሕበርና ኣላሊና ነፃ ማሕበር ደቂ ኣንስትዮ ንሰላምን ዲሞክራሲን ዞባ ኣውሮጳን ናይ 8 መጋቢትን እዩ ነይሩ። ብዙሕ ኣብቲ ናይ መሰል ደቂ ኣንስትዮ ብዙሕ ኣየፀቐጥናን። ናብቲ ፍልልያትን ናብቲ ናይ ሓድነትን ቁሩብ ኣቢልና ማለት እዩ። ኣብቲ ናይ 8 መጋቢት መሰል ጓል ኣንስተይቲ እንታይ ማለት እዩ? ጓል ኣንስተይቲ መሰላ ናታ ብኸመይ ይመስል እንታይ እዩ ዝብል ኣብቲ ሰለስተ ነጥብታት ዘበልናዮ ግን ኣየተኮርናን። ብድሕሪ ሕጂ ብዛዕባኡ እውን ኣፀቢቕና ኣብሲልና ነዊሕ ግዜ ወሲድና ከመይ ኣሎ ዝተሃላልዋ ሓላፍነታዊ ኩነታት ዘይግበር ኣሎ። ብወፃእ ኣብቲ ደገ እኳ ኣብ ውሽጢ ኣይንፅበይን፣ ግን ኣብቲ ወፃእ ዘሎ ተቃዋማይ ግን ነቲ መሰል ጓል ኣንስተይቲ ኣተኪሩ ብዝያዳ ሓገዝን ደገፍን የድሊ ከም ዘሎ ብብዝሒ ተሃስዩ ዘሎ ደቂ ኣንስትዮ ኣብ ኩሉ መዳያት ዝገለፅናዮ ኣብ ሕማቅ ኩነታት ወሪድወን ዘሎ ንዕኡ ኣተኪርና ክንብል እዚ ክላበዎ ውደሊ። ነቲ ዕድመ ዝገበርኩምልና ከዓኒ ብሓቂ የቐንየልና። እዎ እቲ ዝኾነ ነገር ብግሉፅነት ክተቕምጥዎ ነቐፌታ፣ ርእሲ ነቐፌታ፣ ሃናፂ ነቐፌታ ክህልወኩም ከማን እዚ እውን ነፍቅድና የዕብየና እዩ ማለት እዩ። ንሓደ ሰብ እዚ እዩ ዘሎ ክትብሎ ጌግኡ እውን ክትነግሮ እቲ ሓበሬታ ዝኾነ ነገር እንተደኣ ሃልዩ ኮይኑ ብጌጋታት ከማን ብምርድዳእ ዝኾነ ቴሌፎናት ኣሎ ክትድውሉልና፣ ነብል ማለት እዩ። ስለዚ ከም ለብዋይ ኣነ ክፀቕጠላ ዝደሊ ኣብ መሰል ጓል ኣንስተይቲ ኣተኪርና፣ ዳሕራይ እውን እዚ ትብልዎ ዘለኹም ናይ ሓድነታዊ ኩነታት ሓድነት ዕቂብና፣ ንሕና ከም ደቂ ኣንስትዮ እንደገና እውን ነቲ ዘሎ ኣብ ቃልሲ ዲያስፖራ ከዓ ሓገዝቲ ኮይንና ክንከይድ ከዓኒ ናይ ኩሉ ሓላፍነት ምዃኑ እዩ ክብል ዝደሊ። እቲ ዘይተበረሀ ተልዩ ብሕቶን መልስን ብፅሑፍ እውን ክንህብ ንኽእል ምዃንና ኢና። ዘሎ ዘይበረሀ ኣብቲ ማሕበር ደቂ ኣንስትዮ ንሰላምን ዲሞክራሲን ዞባ ኣውሮጳ ከም ማሕበር ደረጃ ኣብዚ ሃሎ፣ ኦኬ፣ እንዳመፁ መስለኒ ኣዕጢቦምኒ። ዘይበረሀ እንተልዩ ከዓኒ ኣብ መጀመርታ ጉባኤ ኣብ ዩቱብ ኣለኩም፣ ከምኡ እውን ካልኣይ፣ ሳልሳይ፣ ራብዓይ ዝተገብረ ማለት እዩ። ገሊፅናያ ነርና ቀዲምና፣ መጀመርያ ኣብ ጀርመን፣ ካልኣይ እውን ኣብ ጀርመን እዩ፣ ሳልሳይ ኣብ ሽወደን፣ ራብዓይ ጉባኤ ኣብ ናይ ተገይሩ፣ ኣብ ዳንማርክ እዩ ተገይሩ። ስለዚ ብምሉኡ መግለፅታት ዝወሃበሉ ዩቱብ ይኹን ስለ ዘሎ ክትሰድልዎም ትኽእሉ ኢኹም። መብርሂ ወሕቶን መልስን እንተደሎ ከማን ኣብ ዝመፅእ ዘሎ ብሰፊሑ ከምቲ ዝበልኩሞ ቁሩባት ምዃንና ኢና። ግን እቲ ሕጋዊ ሰራርሓና ከዓኒ ሜይል ክንገድፈልኩም፣ ዝኾነ ነገር ዝድለይ እቲ ናብቲ ማሕበር እቲ ብፅሑፍ ከተቕርቡልና ማለት እዩ። ንሱ እናበልኩ የቐንየልና። እቲ ሕድሪ ናይ ጀጋኑ ኣቦሓጎታትና፣ ኣቦታትና ዝመልኡ ኩሎም ስዋኣትና፣ ስንኩላትናን ብምሉእ ሕድሪ ዘለና ከዓ ብግብሪ ከነብፅሖ ሓላፍነትና እዩ። እቲ ፅቡቕ ኣብነት ከም ዴታት ደቂ ኣንስትዮ ዘለና ኣብ ኩሉ ዓለም ከዓ ሓድነትና ዓቂብና ከዓ ኣብነታውያን ነተን ዘለዋ ደቂ ኣንስትዮ መናእሰያት ዝሓታ ዝፀንሓ ሕጂ እውን ኮይኑ ከዓኒ ብግብሪ ፅቡቕ ርእይቶን ፅቡቕ ኣብነትን ፅቡቕ ሓሳብን ሂብና ድማ ነቲ ዘሎ መጻኢት ኤርትራ ሓርነታዊ ጉዳይ ብቓልሲ ይዕወት ስለ ዝኾነ ናይ ኩሉ ሓላፍነት እዩ። ለበዋ የመሓላልፍ ማለት እዩ። ከዲጃ መሓመድ ጣሃ የቐንየልና። እዎ እቲ ናብ ርእይቶ ናብ ኣድሚናት ንገድፎ ገዛ፣ ንሕና ኣብዚኣ ወዲእና ኣለና። ሰላም ለይቲ ይግበረልና። ኦኬ፣ ታንክ ዩ፣ ታንክ ዩ። ስማዕ ኩሉ የቐንየልና። ሕጂ እውን ደጊመ ብሽመይን ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ክከታተሉና ዘምሰዩ ክቡራት ኣዴታትና ክንብለክን፣ ዕድሜና ኣኽቢርክን ነቲ ናይ ሎሚ ዝነበረ ዘተ ምስ ህዝቢ፣ ርክብ ምስ ህዝቢ የቐንየልና። ሕጂ እውን ደጊመ ኣብቲ ዝቕጥል ከም ዝበልኩንኦ ግን እታ ኢሜይል እንተሰዲድክናልና ኩሉ ሰብ እቲ ዝተረፈ ሕቶን ለበዋን ርእይቶን ክስደድ እውን ይኽእል እዩ። ታንክ ዩ። ኣብ ሪጋ ዘለና ክቡራት ኣሕዋት፣ ነቲ ናይ ሎሚ ዝነበረ ኣርእስቲ ወይ ናይ ሎሚ ዝነበረ ኣጋይሽና ዘቕረብኦ ዘተ ኣብኡ ዝምልከት፣ ኣብኡ ዝተመርኮሰ ርእይቶን ለበዋን እንዳቕረብና፣ ግዜ እውን ባዕልና እንዳሓለና፣ ኣይ ቲንክ ሓሙሽተ ከተላ እውን ኣጋይሽና ርእይቶና ኣይነንውሓዮ ፕሊስ ክቡራት ኣሕዋት። ደጊመ ኣጋይሽና ሕጂ እውን ኣዴታት ነቲ ኣብ ቅድሜኽን ዘሎ ጉዕዞ ናይ ቃልሲ ብዓወትን ብኩሉ እቲ ዝድለ ዘሎ ምስ ህዝብኽንን ብፍላይ እውን ንደቂ ኣንስትዮ ዝምልከት ኣብ ጎንኽን ኣለና። ሕጂ እውን ዝኾነ ዓይነት ፍልልያት ኣብ ቃልስና፣ ዘይምርድዳእ ኣብ ቃልስና ንኹሉ ኣማእኪልና ክንከይድ ከም ገዛ ቁሩባት ኢና። ርእይቶ ለበዋ ክቡራት ኣሕዋት ፕሊስ ኣብ ኣታክ ኣይንእቶ። እንታይ ደኣ ኣብቲ ዝነበረ ኣርእስቲ ንዕኡ ዘማዕብልን ዘሀብትምን ርእይቶን ለበዋን ፕሊስ ክቡራት ኣሕዋት። ማይክ ንዓኹም 5 ክሳብ 7 ደቂቕ። ሓንቲ እንታይ ኣላ? ኦኬ፣ ክስታይ ክንገብር ዶ? ነዊሕ ሒዝናየን ኣጋይሽና ብዘይ ዕረፍቲ። ኣጋይሽና ኣይተሓዛልና፣ ቅሬታ ክንሓትት ሓንቲ መልእኽቲ መፅያትኒ ብዘይ ዕረፍቲ። ምኽንያቱ ማሻላህ ተባሪካላ ብዙሓት እውን ስለ ዝነበርክን ኣየድሃብናን ናብቲ ዕረፍቲ። ሓንቲ ናይ መፋነዊት ንኽብሪ ናይቲ ክቡር ዕድመኽን ኣኽቢርክን ምሳና እውን ዘምስኸን፣ ቅድሚ ናብ ለበዋን ርእይቶን ምእታውና ንኹልና ርግእ ተብል ሓንቲ፣ እስከ ሬዲ ኣለና ዲና? ገዛና፣ ገዛና። ኦኬ፣ ጎኦን። ደሓር ናብ ርእይቶን ለበዋን ክንከይድ ኢና ክቡራት ኣሓትን ኣሕዋትን። ታንክ ዩ። ናይ ሎሚ ዝነበረ ሕድሪ ጀጋኑና ቁሩብ ሜይቢ ጌጋ ከይህልዎ ርድኢትና፣ ግን ከም ሜድያ ከዓ ንዘይዝርድኣና ንኽርድኣና ዝቐርብ ሕቶታት ኣሎ። ኣብ ቀጻሊ ክንምልሶ ኢና። ሓድነትና ማይክ ሓዝያ ክብርቲ ሓፍትና። ስማዕ ኣለኹ ዶ ሓደ ሓደ? ኦኬ፣ የቐነለይ ሳብራ ሲስተር። ኣራይ፣ ኣብዚ ዝፀንሐ ፅቡቕ ምሸት እንዲምስዩ፣ ግን ብወገን ሕድሪ ጀጋኑ ተጋገናዮ ነገር ተሎ ሶሪ። ንሕና ብንፅህና ኢና እቲ ተበግሶ ሓሲብና ነርና፣ ግን ሶሪ እንድሕር ብኣና ብወገን ከም ጌጋ ኮይና ተገሊፃ ነይራ ዓንተ እሞኒ ጸገም የለን። ሕጂ ኣብቲ ኣርእስቲ ኣብቲ ገምጋም ክንከይድ እንዲና። ብዝያዳ ኣሕዋት ኣብቲ ገምጋም ክንከይድ ከለና ሲ ብዝያዳ እቲ ጠርናፊ ዝኾነ ሓሳብ እንተተዛረብና ፅቡቅ ነይሩ። እቲ ፈላላይ ወጊድና ኣብቲ ርእስቲ ሒዘንኦ መፅአን ዝፀንሓ ዘን ኣሕዋት ኣዴታት ኣብኡ እንተኸድና ፅቡቅ ነይሩ። ስለዚ ኣብ ካልእ መንገዲ ከይንኸይድ፣ ኣብ ካልእ መንገዲ ከይንኸይድ ማለት ሲ ከምዚ እንዲኹም ኢልኩም ከምዚ ኢልና ከምዚ ኣብ ከምኡታት ዘይኮነ ሲ እቲ ርእስቲ ሒዘንኦ ዝመፃ ኣብኡ ተኸድና ብዝያዳ ክጥርንፈና ዝኽእል መንገዲ ኣብኡ ተተሓሰብና እሞ ናባኻ መድረኽ ሓይሊ መንእሰይ በብሓደ ሸሸውዓተ ደቂቕ ተትገብረሎም ፅቡቅ ነይሩ። ከማ ናባኻ። ኦኬ፣ ታንክ ዩ ሓድነትና። እወ፣ ከምታ ሓፍትና ዝበለታ ኣብቲ ዝነበረ ዝያዳ ነቲ ዝነበረ ኣርእስቲ ንምህብታም እዩ። ርእይቶና፣ ለበዋና፣ ነጋይሽና ብዝያዳ ማዕዳን ለበዋን። ኣብ ሪጋ ዘለኹም 7 ደቂቕ በብታራ እናተጠቀምና፣ ንገሌኹም ክኣብየኩም ይኽእል እዩ። ውፅእ እትው እንዳበልኩም ብዝያዳ ነዊሕ ስለ ቀይሕ ዝፀናሕኩም። ሳሚ፣ እንተዘይተጋጌ ወይ ሳም 61፣ ኣለኻ ተኾንካ ወይ ኣለኸ ተኾንኪ፣ ማይክ ንዓኹም። ፕሊስ፣ እተን ደቃይቕ 7 ክሳብ 8 ኣትሊስት ኣጋይሽና መታን ነቲ ፊድባክ ነቲ ለበዋን ርእይቶን ክከታተላ ኣይነንውሓዮ። ፕሊስ ክቡራት ኣሕዋት እንዳተቐባበልና ንኺዶ ነቲ ጉዕዞ። እንካን ሃባን ከምኡ እዩ። ማይክ ንዓኹም ኣብ ሪጋ ዘለኹም ፕሊስ። ሳም ተኣብየካ ኣላ። ማይክ ናጻ እያ ዘላ። ሳም፣ ማይክ ናጻ ኣላ። ዕባይ ማይ ተመናይከ እስከ ኣብ ሪጋ ዕባይ ማይ ተመና ጸዋዕኩኹም ፈትንዋ ኢኹም። ንገሌኹም ድሕር ተኣብየኩም ኣላ ወፂኹም ክትኣትዉ ኣለኩም ማለት እዩ። ኣይትሓዙልና። ቀይሕ የብልኩምን ሕጂ፣ ተኣብየኩም ንዘላ ኣብ ሪጋ ዘለኹም ብፍላይ ወፂኹም ክትኣትዉ ኣለኩም ማለት እዩ። ዕባይ ማይ ተመናይ ትሰምዕኒ ተለኸ ፕሊስ ምልክት በጋይት ኣብ ሪጋ ዘለኹም ትሰምዑኒ ዘለኹም ምልክት ምሃቡኒ። ኣብ ሪጋ ዘለኹም ሳም ምልክት ሂብካኒ ኣለኻ። ኣብ ሪጋ ዘለኹም ምልክት ክትቡኒ ብትሕትና ክቡራት ኣሓትን ኣሕዋትን ኣዴታትን ኣቦታትን። ኦኬ፣ ይስማዕ ኣለኹ ማለት እዩ። ፍላወር፣ ፍላወር፣ ሰማዓን ሰላማት፣ ሰላማት። ሕጂ ማይክ ተመሊሰ ኣለኹ። ኦኬ፣ መጺኻ ኣለኻ። ይስማዕ ኣለ። ወፂኣ እትየ ማለት ኣብያ ጸኒሓ። ይስማዕ ኣለኹ ሕጂ? ይስማዕ ኣለኹ። ኦኬ። ቀረኒለይ፣ ብቐዳምነት ሰላምታ ንኩልኹም ኣሕዋት፣ ኩልኹም፣ ማለት 7 ደቂቕ ዝበልኩም ኣሕዋት ኣይወስዶን እየ። ምክንያቱ፣ ብመጀመርያ ምስጋና ንሕድሪ ጀጋኑ ገዛ፣ ከምኡ እውን ንኣድሚናት ሙሉእ ምሸት እዚ ከተመሓድሩ ፃዕርታት ተካይዱ። ንኩሉ ኣብዚ ገዛ ንክብሪ ደቂ ኣንስትዮ ዘሎ ደቂ ተባዕትዮ ከመስግን ንፈቱ ከማን። ንደቂ ኣንስትዮ ድማ ብቐዳምነት ዮሃና እንኳዕ ኣብዚ ኣብቃዕክን መዓልትኽን፣ ማለት፣ እንተኾነ እቲ ዘሎ እቲ ኩነታት ናይ ደቂ ኣንስትዮ ቀሊል ኣይኮነን። ሙሉእ ሓድነትን ዓወትን ንምነየልክን መሰላትክን ብቃልስክን ከተረጋግፅኦ ምዃንክን ድማ ዘየጠራጥር እዩ። ንመሰላትክን ኣብ ትገብሮ ቃልሲ ድማ ንሕና ከም ደቂ ተባዕትዮ ኣብ ጎንኽን ደው ክንብል እዩ ዝግባእ። I don't know፣ ስማዕ ኣለኹ ዋላ ምልክታት እኳ ተዋሂበ ነይረ። ብዝተረፈ እቲ ክበሃል እቲ ግርጭታት፣ እቲ ባህርያዊ እቲ ዘሎ ኩነታት ኤርትራዊ ብሓፈሽኡ፣ ቀደም ውድባት ንብል ነርና፣ ዘይሰመራ ዘየበላ፣ ዘይሰመራ ኢልና ብዙሕ ነብል ነርና። መመሊሱ እናተጋፍሐ እቲ ጉዳይ ኸይዱ። ድሒሩ እውን ናብ መንእሰያት ከምኡ ተተምኒና እናገፍሐ እውን ከይዱ ርኢናዮ። ሲቪካውያን ማሕበራት እውን ብኸምኡ ደረጃ ፋሕ እናበለ ኸይዱ። ጥርናፈ ጽላል ዶ ወዲ ጽላል እናበልና እውን ብዙሕ ተሳቒና። ሕጂ እውን ኣብ ደቂ ኣንስትዮ እዚ ንርኢ ኣለና። ግን ጻዕርታትና ቀጻሊ ክኸውን ኣለዎ፣ ማለት ነቲ ሕማማትና ክንፍውሶ። I don't know. ይስማዕ ተልየ፣ ይስማዕ ተልየ፣ ሓንሳብ ምልክት ተሃብኩም ንጽቡቕ እዩ። ኦኬ። ስለዚ እቲ ጽልዋታት፣ እዚ ኩሉ ዝገብር ዘሎ እቲ ውድባት ዝበልናዮ መንእሰያት፣ ደቂ ኣንስትዮ፣ ሲቪካውያን ማሕበራት፣ እቲ ጽልዋታት ናይ ፖለቲካ እዩ እዚ ኩሉ ፋሕፋሕ ዘእትወልና ዘሎ። እቲ ፖለቲካዊ ጉዳያት እንተዘይሓዋዊስና፣ ኩሉ ኣብ በቦትኡ እንተ ንሰርሕ፣ እዚ ጸገማት እዚ ኣይምን ዝብል እምነት እዩ ዘለኒ። ምክንያቱ ኣብ ሓደ ቦታ ሓደ ክትሰርሕ ከለኻ፣ ኣብ ፖለቲካ፣ ኣብቲ ናይ ፖለቲካ ቦታ እንድሕር ደኣ ሰሪሕካዮ፣ እቲ ዝሓሸ ንኩላና ዘራኽበና እሱ ይኸውን ማለት እዩ። ስለዚ እቲ ዘሎ ግርጭታት ናብ ምፍታሑ ደኣ ክነብል ኣለና እምበር፣ ኣጸቢቕና ክንዕምቆ ኣይግባእን። ስለዚ እቲ ኣነ ሞራል ይህብ ንደቂ ኣንስትዮ፣ እቲ ክዛረብ ዝመጻኹ ጉዳይ ባዕለን ተቓሊሰን ኣብቲ እቲ ዝድለ፣ እቲ ግርጭታት ወጊነን ከም ዝዕወታ ኣይነጠራጥርን። ምክንያቱ ኤርትራዊት ጓል ኣንስተይቲ ኣብ ግዜ ቃልሲ ቅድሚ ሕጂ ኣመስኪራ እያ። ኣመስኪራ ተዓዊታ እውን እያ ነይራ። እዚ መሰላት እዚ ተጨውዩ ኣብ ዘይድለ ክንደይ ጸገማትን ግህሰታትን ኣስካሕካሒ ዝኾነ ኩነታትን ትሓልፍን ንርኢ ኣለና። ነዚ ድማ ፈንጺጋ ብቓልሳ እቲ መሰላታ ክተረጋግጽ ከም እትኽእል ድማ ኣይንጠራጠርን። ስለዚ ጥራይ ኣነ እቲ ሞራል ሓፍተይ፣ ኣደይ፣ ጓለይ፣ ኮታ ኩለን ደቂ ኣንስትዮ ክህብ ኢለ እየ ጥራይ ንእሽተይ ቃል ክስምዕ መሪጸ። እታ መጨረሻ ክብላ ዝደሊ ለበዋ፣ ነቲ ዝሓትት ሰብ ኩሉ ግዜ ማለት ንክፈልጥ ይሕተት። ምሽ ናይ ሳይድ ሒዝካ እንድሕር ትሓትት ኮይንካ ኩሉ ግዜ እቲ ግርጭታት መሊሱ እዩ ዘስፍሕ ማለት እዩ። ነቲ ዘመሓድር ኣካል ድማኒ ማለት እቲ ሕቶ ክሓትት ከሎ ኩሉ ግዜ ብዙሕ ሕቶታት ነቲ ህዝቢ እተገደፈ ይሓይሽ። እዚኣ ከም ለበዋ ተቐበልዋ ደሓን። እቲ ሓድነትና ዝበለቶ ከዓ ብኸምኡ እዩ ዝቀራረብ ሰብ፣ ጽቡቕ ርእይቶ እያ ሂባ ማለት እዩ። ብኸምኡ ጌርካ ኢኻ ሰብ ተቀራርቦ፣ መሰል ናይቲ ካልእ ከዓ ተብል ማለት እዩ። እቲ ኩሉ እቲ ተመያይጡ ሽግራቱ ክጽብብ ዘይደሊ ኣካል እውን የሎ። ስለዚ እታ 7 ደቂቕ ከይትሓልፍ ምዃን በስ ገለ እየ በጺሐ ዘለኹ። ንኻልኦት ዕድል ክህብ የቐንየልና። ኣጆኹም፣ ኣጆና። ኤርትራውያን ኩሉ ግዜ ጻዕረኛታት ኢና። ብቃልስን ብጻዕርን ብዓቕልን ኩሉ ነገር ኣብ ቦትኡ ክነብጽሖ እምነ። ኣጆኽን፣ ዮሃና እንደገና ልዋም ለይቲ። ማይክ ፍሪ። ዕባይ ማይ ተመናይ ኣለኺ ዲኺ? ቅድመይ ኢኺ ነይርኪ። ዕባይ ማይ ተመናይ የለኽን መስለኒ። ሓፍትና ደሃብ ከዓ ካብ ኤውሮጳ ስለ ዝኾንኪ፣ ዳርጋ መሓዛ ኢኺ ማለት እንዲ ብዕድመ። ድሕሪ ቅድመይ ክትሓልፊ ዶ ትኽእሊ ኢኺ? ኣነ ብድሕሪ ክዛረብ። ሰምዐኒ ኣለኺ? ኦኬ፣ እምበር ኣነ ክቕጽል እየ። ሕራይ፣ ክቡራት ኣሕዋት፣ እዚ ክትብኦ ዝወዓልክን ኣስተምህሮ ብጣዕሚ ኣገዳሲ እዩ። እቲ ሕቶታት ዝበዝሕ ውዒሉ ዘሎ፣ ኣነ እውን ከም ሕቶ ኣቕሪበዮ ነይረ እንዲ ዓንተቦ። እቲ ህዝብና ዝጠልቦ ዘሎ ሕጂ ኣብቲ ትቃለስኦ ዘለኽን ሕቶ የብልናን። ሕቶና ኣብቲ ናይ ብሓደ ተጠርኒፍክን ምስዘን ናይ ካልኦት ኣሕዋትክን ናይ ኤውሮጳ ሓደ ኮንክን ክትጓዓዛ ዘይምኽኣልክን ግን ቁሩብ ቅር ኢሉና ማለት እዩ። ስለምንታይ? ከምቲ ዝበልኩ ዓንተቦ፣ እዚ ኣብ ደንበ ፍትሒ ዘሎ ህዝቢ ናታትክን ምልዕዓል ሓደ መፍትሕ ክኸውን እዩ ነዚ ፋሕፋሕ ኢሉ ዘሎ ውድባትኩም፣ ካልእ ሲቪካዊ ማሕበራት ዝብል ትፅቢት ስለ ዝነበሮ፣ ሕጂ እውን እቲ ናይ ህዝቢ ድልየትን ሕቶን ከተማልኦኦ ተስፋ ንገብር። ካብዚ ሎሚ መዓልቲ ሰሚዕክንኦ ዘለኽን፣ እቲ ትቃለስኦ ዘለኽን ንናይ ሓላፍነት ንምህላው ወይ ቦታ ንምርካብ ኣይኮነን መስለኒ። ንሕና ሕጂ እዚ ህፁፅ እዋን እዚ ዘሎ ከመይ ጌርና ተጠርኒፍና ነዚ ዘሎ ስርዓት ኣብ ኤርትራ ንኣልዮ ብዓቕምና። ግድን ነቲ ደገ ዘሎ ኣይኮነን ነቲ ሓይሊ እቲ ዘውድቖ፣ ምስ ናይ ውሽጢ እንዳተሰማማዕና፣ ግን ከም ሓደ ሞተር ኮይና ኩልና እንተንእከብ ዓቢ ሓይሊ እዩ እሱ። ክሳብ ሕጂ እውን ኢሳያስ ኣብ ስልጣኑ ዘሎ ናህና ዘይምጥርናፍ እዩ። ውድባት ንክንደይ ዓመታት ፋሕፋሕ ኢለን ጸኒሐን፣ ሕጂ ከዓ ንሕና ጅምር ከየብልና እንድሕር ደኣ ከምዚ ዓይነት ምፍልላይ ኣርኢና ተስፋ ኣይህቦን እዩ ነቲ ህዝብና። እሞ ኣብ ሓደ መኣዲ ክትመጻ ዘለክን ፍልልያት ገዲፍክን፣ እቲ ፍልልይ እኳ ንዓና ኣይረኣየናን እዩ። ኩልኽን ደለይቲ ፍትሒ ኢኽን፣ ኩልኽን ዕላማኽን ከዓ ነዚ ዘሎ ስርዓት ንምእላይ እዩ መስለኒ። ንስልጣን ኣይኮነን፣ ካልእ ኣይኮነን። እቲ ስልጣን ዳሕራይ ዝመጽእ እዩ። ኣብ ሃገር ምስ ኣተኻ ተወዳዲርካ ስልጣን ዝደሊ ኣብኡ ኣትዩ እዩ ዝወዳደር። ሕጂ ግን ነዚ ሓይሊ እዚ ንምእላይ ሓደ ክንከውን ኣለና። ካልእ ሓደ ሓደ መእረምታ ክህልዎ ኣለዎ ኢለ ዝሓሰብኩ፣ ሓንቲ ካባኻትክን ካብ ሓንቲ ሓብቲ እንታይ ኢላ ወይ ጓለይ ክትከውን ትኽእል፣ ናይ ህዝባዊ ግንባር ኣልዒላ። ንሕና ህዝባዊ ግንባር፣ ተጋድሎ ሓርነት ኣብዚ ሕጂ ነእትዎ ዘለና ቃልሲ ከም ሽም ከማን እንተዘይተላዕለ ዝሓይሸ እየ ዝብል። ግን እዚ ናይ ቀደም ናይ ድሑር እንታይ ሽሙ ዘለካ እንዳምጻእኻ ክንደይ ናይ ህዝባዊ ግንባር ኣባላት ኣሎና ኣለዉ። ነዚ ናይ ስርዓት ናይ ውሽጢ ዘሎ ከኣልዩ ዝቃለሱ ዘለዉ። ህዝባዊ ግንባር ናይ ህዝቢ ግንባር ኣይነበረን ኢላ። ዓወት ንሓፋሽ እውን፣ ዓወት ንሓፋሽ ስቕ ኢሉ ጭርሖ እምበር ከም ዘይሰርሐ ኢላ። እቲ ሃገራዊ ናጽነት ደኣ ከመይ ገይሩ መጺኡ? ህዝባዊ ግንባር እንተይ ዘይሰርሕ ስርሑ፣ ዓወት ንሓፋሽ ከኣ ህዝቢ ኩሉ እንተዘይእትወሉ ኢዱ። ስለዚ እዚ ይትረፍ፣ በጃኺ፣ በጃኻትክን ኩልኽን ናይ ዘሎ ናይ ተጋድሎ ሓርነት፣ ናይ ህዝባዊ ግንባር ዝምባሌታት ገዲፍና፣ ሕጂ ነዚ ስርዓት እዚ ከመይ ጌርና ንኣለይ እዩ ኣገዳሲ። እወ፣ እዚ ዘሎ ስርዓት ሕጂ ናይ ህዝባዊ ግንባር ራእይ ተርጊምዎ ዶ ኣይተርጎመን? ደርቢዎ እንዲ እንዳጓል። ኣውራ ቪክቲምስ ኮይኖም ዘለዉ እኮ ተጋደልቲ ናይ ህዝባዊ ግንባር እዮም በዚ ስርዓት እዚ። እቲ ራእይ ናይ ህዝባዊ ግንባር ግን ንሱ ኣይነበረን። ስለዚ ንሱ ገዲፍና ንሕና ነዚ ስርዓት እዚ ከመይ ጌርና ንኣልዮ ብሓደ ሰሚርና ክኸውን ጭርሖና። ሕጂ እቲ ዘለና ናይ ቀደም ዝሓለፈ ነገራት እንተደርበናዮ ዝሓይሽ ይመስለኒ። ታሪኽ ታሪኽ እዩ፣ ኣብ መጽሓፍ ተሰኒዱ ክተርፍ እዩ። ንሕና ግን ብሓድሽ መንፈስ እንተተለዓልና ሕጂ እቲ ዝሓሸ እዩ ከዐውተና ክእል ኢለ ዝሓስብ። እንተዘይኮነ ዓወት ይምነ ንህዝቢ ኤርትራ። ንሕና እውን ደቂ ኣንስትዮ ምሳኽን እንዲና ዘለና ብመንፈስ፣ ዋላ እኳ ኣባላት ኮይንና ምሳኻ እንተዘይተጓዓዝናስ ኣለና። ኣብቲ ንድለየሉ እዋን ክንጽዋዕ ከለና ከዓ ኩሉ ግዜ ምሳኻትክን ኣለና። እቲ ቃልሲ ህዝባዊ ቃልሲ ስለ ዝኾነ፣ ናይ ህዝቢ ኤርትራ ስለ ዝኾነ፣ ፍትሕን ዲሞክራስን ኣብ ኤርትራ ክህሉ ስለ ዝኾነ እቲ ቃልሲ ኩሉ ሰብ እዩ እጃሙ ከበርክተሉ። ስለዚ እዚኣ ክብለክን ኢለ እየ ኣሕዋተይ ደቀይ። እዚ ናይ ሕሉፍ ንግደፎ። ህዝባዊ ግንባር ሻዕብያ ከምዚኣ ነይራ፣ ተጋድሎ ሓርነት ከምዚኣ። እዚ ደኣ ፈላሊና እንዲ ንክንደይ ዓመታት ረቢሕናሉ። ብሓድሽ መንፈስ ንበገስ፣ ንግደፎ እዚታት። Thank you፣ እዚኣ ክብል ኢለ እየ። የቐንየለይ። ኦኬ፣ ኣለና ዶ? እስቲ ሓደ ሓደ ግበሩና። ኣለና ዶ? ይስማዕ ኣሎ? እስቲ ሓደ ሓደ። Thank you። ሰላም ሰላም ክብለኩም እፈቱ። ናይ ብሓቂ እዚኦም ኣዴታትና ሒዞሞ ዝመፅዎ ነገራት ብዝከኣሎም መጠን ነቱ ዝሓሰብዎ ዕላማ ኣትሊስት ሽትኡ ክሃርም ኣብ ጎኖም ጠጠው ክንብል ክንክእል ኣለና። እዚ ክብል ከለኹ ኣነ ከም ናተይ ለባይ ቁሩብ ዘመሓላልፎ እንታይ እዩ፣ ኣብ ጀርመን ጥራይ እንተዋሕደ ሰለስተ ኣርባዕተ ዓይነታት ናይ ደቂ ኣንስትዮ ኣሰላልፋ፣ ኣወዳድባ ገለ ዓይነታት ኣሎ። ኣብ ናይ ኣውሮፓ እውን፣ ኣብ ናይ ኣሜሪካን ይኹን ኣብ ካሊእ እውን ከምኡታት ኣለዉ። ዳርጋ ብዙሕ ዓይነታት ናይ ደቂ ኣንስትዮ ምትእኽኻባት ገለ ኣሎ። ነዚ ናብ ሓደ ክታምፅኡ ንቅድሚት ክትስጉሙ ክትክእሉ ኣለኩም እየ ዝብል። ካልኣይ ነዚኦም ናይ ህግደፋውያን ንዝኾኑ ክመፁና እዮም ዝብል ነቱ ናይ ዲሞክራሲያዊ ምንቅስቃሳት ይኹን ነቱ ውድባት ዝበሃል ኣካላት ኣይትፍርህዎ፣ ሃገራውያን እዮም እንዳበልኩም ግለፅዎ፣ ግለፅዎ። ሃገራውያን እዮም፣ ኤርትራውያን እዮም። ንሕና እውን ናፅነትና ተመንጢልና ናብ ባርነት ተቀይሩ ዓድና። ሕጂ እውን ከምቱ ናይ ናትና ዝኾነ ዓይነታት ዝሓዙ ዝተሰለፉ ወገናትናን ኣቦታትናን ኣሕዋትናን ኣዴታትናን ኣብ ኩሉ ናይ ደቂ ኣንስትዮ ከም ምዃንና መጠን እጃሞና ከም ትማሊ ዓወት ኣብ ህዝብና ክናምፅኦ ኢና ኢልኩም ድፍር ኢልኩም ነቱ ጥርናፈ ከምኡ ገይርኩም ግለፁ፣ ሓዝዎ፣ ጠርንፍዎም። ብከምኡ እንዳገለፅኩም ከዓ ተጓዓዙ። ንኣብነት ሓንሳብ ሓንሳብ እንታይ እየ ዝርኢ ኣነ፣ ደቂ ኣንስትዮ ይኹኑ ካልኦት ውድባት፣ እዚኦም ናይ ህግደፋውያን ክመፁ ከሎ እሶም ቅር ከይብሎም እዚ ፅሁፍ ገለ ንድህሪት ኣይትፅሓፉ፣ ነዚ ስርዓት ከምዚ ግበሩ፣ ኖ ኖ እዚኦም ምሳና ስለ ዘሎ ቅሬታ ክመፅኦም እዩ እንዳተባሃለ ነቲ ክግለፅ ዝግብኦ ክቃላሕ ዝግብኦ ነገራት ጨቋናይ ምዃኑ ብግልፂ ክቃላሕ ዝግብኦ ነገራት ኣይግበርን እዩ። ኣብ ሓደ ሓደ ቦታ ይዕፆ እዩ። ብዙሕ ግዜ ማዕቀብ ይግበር እዩ ዘሎ። ኣብ ሰልፍታት እውን ርኢናዮም ኢና ዝመሓላለፍ መልእክቲ። እና ንስኻትኩም ኣዴታትና ከም ምዃንኩም መጠን ኣብ ጎንኹም ብኢኮኖሚ ይኹን ብዝተፈላለየ ሞራላዊ ሓገዝና ኣብ ጎንኹም እዩ ዘሎ። ኣነ ግን ብዚ ኣጋጣሚ ብካልኣይ ደረጃ ቁሩብ እቱ ዝበልኩሞ ኣሕዋተይ፣ ንኣብነት ዲሞክራሲያውያን ኢና ትብሉ፣ መሊስኩም ነፃ ኢና ትብሉ፣ መሊስኩም ከዓ ሰብኣዊ መሰላት ኢና፣ ናይ ደቂ ኣንስትዮ ሰብኣዊ መሰላት ንጣበቅ ኢና ትብሉ፣ መሊስኩም ከዓ ዲሞክራሲያዊ ጥርናፈ እዩ ትብሉ ማለት እዩ። እዚ ሕጂ ነንድህዱ ክስታይ ዝብል እዩ ማለተይ። ነፃ ማለት ካብ ፖለቲካ ነፃ ኢና ክበሃል ከሎ በቃ ንዝኾነ ናይ ህግደፍ ይኹን ናይ ገለ ይኹን ኣብዚ ክዋሳሕ ኣብዚ ኣባል ኮይኑ ክከይድ ይክእል እዩ ማለት እዩ። ወላ ህግደፍ ይኹን ወላ ተቃዋሚ ይኹን ክሳተፈሉ ተሳቲፉሉ በቃ ድላዩ ክስታይ ክብል ይክእል እዩ ዓይነታት ማለት እዩ። ዲሞክራሲያዊ ማለት ፖለቲካ እዩ ማለት እዩ። ባዕሉ ነፍሱ ዝከኣለ ፖለቲካ ኢዳታዊነት ኣለኩም ማለት እዩ። መሊስኩም ከዓ ናይ ሰብኣዊ መሰላትም ንጣበቅ ኢና ክትብሉ ከለኹም ሰብኣዊ መሰላት ነፍሱ ዝከኣለ ናይ ዓለም ለካዊ ህግታት ኣለዎ። ህግታት ኣለዎ፣ ካብ ፖለቲካ ካብ ገለ ነፃ ዝኾነ ኣንቀጻት ኣለዎ። ብኡ መሰረት ከዓ ተገይሩ እዩ ዝካየድ ማለት እዩ። እነዚ ነገራት ፈላሊኹም ብምርኣይ እቱ እዛ ኪደቱ ክትከድሉ እቲ ዝግብኣኩም ዝተሓስብዎ መንገዲ ንምብፃሕ ኣነ ከም ሓውነት ዝመክረኩም ከምቱ ናይ ሃይለ መንእሰይ ሓድነትና ገለ ዝበልዎ፣ ወላ ኣብዚ ህድሪ ጀጋኑና ዘለዉ ዝተኣካከቡ ዘለዉ ተኣካኪቦም ዘለዉ ደቂ ኣንስትዮ እንተለዉ ምስኦም እውን ብሓንሳብ ምጥርናፍ ነውሪ ኣይኮነን። ተመክሮ ትለዋወጡ ብሓባር ከዓ ንቱ ዝድለይ ታርጌት ንቱ ዝሓዝኩሞ ቅዋምኩም ከዓ ህግታትኩም ኣመሓይሽኩም ኣውሮፓ ኣብ ሙሉእ ሃገር ኣብዚ ናይ ህድሪ ጀጋኑና እውን ብቀረባ እንዳመፃኹም ሓይልኹም እንዳደልደልኩም ኢኮኖሚ እውን እንዳተሓገዝኩም ንሕና እውን ሞራል እንዳሃብናኩም ክትቃለሱ ይጠቅመኩም እምበር ወላ ሓንቲ ጉድኣት ዘለዎ ጥፍዓት ዘለዎ ኣይመሰለኒን። እንደውም ቅድም ሓድነትና ይቅርታ ገለገለ ክትብል ከላ ኣነ ጥፍዓት ገይራ የወሰድክዎን። ኣብ ህድሪ ጀጋኑና ንዘለዉ ደቂ ኣንስትዮ ዝተጠርነፉ እንተለዉ ንስሓትኩም ምስኦም ተሓወሱ። ኣብ ኣሜሪካ ንዘለዉ እውን ደቂ ኣንስትዮ ሰሓብዎም። ኣብ ካናዳን ኣብ ካልኦት እውን ንዘሎ ተጠርኒፎም ንዘለዉ ናብ ሓደ ምፁ። ሓድነት ሓይሊ እዩ። ከምቲ ናይ በጋየት ዝበለቶ ሓድነት ሓይሊ እዩ። ጸላኢና ህግደፍ እዩ ኢልኩም ብንጹር ብግልጺ ኣቅምጥዎ። ጸላኢ ህዝቢ ኤርትራ ህግደፍ ዝበሃል ጉጅለ እዩ። ህግደፍን ሓማደ ዝበሃል ሸቃጦዮም ነጋዴዮም ከምታ ናይ ዝበልኩሞ ከም ኣርባዕተ ነጥቢ ጌርኩም እንዳገለጽኩም ተቃወምቲ ዝኾኑ ሓይልታት ናይ ዝኾነ ናይ ውድብ ኣባላት ዝኾኑ ወላ እውን እጃሞኦም ካበርክቱ ኣባላት ናይ ምዃን መሰላት ኣለዎም ኢልኩም እውን ከምኡ ወስንዎ። ነዚ ናይ መፅሓፍ ኣቅም ዘለዎም ደቂ ኣንስትዮ ኣዴታት ኣለዉ። ናይ ክንደይ ነገራት ናይ ምጥርናፍ ኣቅም ዘለዎም ተጋደልቲ ዝነበሩ ናይ ውድባት ዝኾኑ ኣለዉ። ንኩሉ ዝእክብ ዝተፈላለየ መልክኡ ፍልጠትን ክእለትን ካብ ኩሉ ሼር ክትገብሩ ክትስዕሩ ክትክእሉ ኣለኩም። እና ኣነ ከም ጥፍኣት ኣይወሰድክዎን። ኣብቲ ናይ ህድሪ ጀጋኑና ዘለዉ ዝተጠርነፉ ክጥርነፉ ንመጻኢ ኣብ ሃገር ኣድሚዮም ለውጢ ካምፅኡ ዝፅእሩ ኣዴታት ኣለዉ። ምስኦም ምስኡ መፂኹም ብሓባር ከዓ ተጠርኒፍና ክንቃለስ ኢሎም ስለ ዝበሉ እነ በዓል ሃይለ መንእሰይ ኣነ ናይ ብሓቂ እንደውም እዚ ሓበሬታ ምሃቦም ክምስገኑ እዮም ዝግብኦም፣ ክምስገኑ እዮም ዝግብኦም። ህድሪ ጀጋኑና ከምዚ ገይሩ ዶ? ህድሪ ጀጋኑና ንኡ እንዳበልኩም መፀዋዕታ ትገብሩ ዶ? ስለምንታይ እዚ ገይርኩም ዶ እንዳተባሃለ ግን ምኩናን ዝኖት ፖለቲካ ኣይኮነን፣ ፖለቲካ ኣይኮነን። እዚ እኮ ህድሪ ጀጋኑና ተከፊቱ ዘሎ ቀንዲ ነቱ ተረሓይቁ ዘሎ ሓይልታት ክቀራረቡ ምግባር፣ ሓበሬታ ምሃብ፣ ተፈላለዮም ተበታቲኖም ንዘለዉ እውን ክቀራረቡን ጥራይ ከይኮነ ብሓደ ፕሮግራማትን ብሓደ ዕላማ ስርዓት ሽቱ ዝሓረመ ለውጢ ንምምፃእ ክተሓጋገዙን ክቀራረቡን ዝተፈላለየ መልኩ ብሓባር ተጠርኒፎም ኣብቲ ናይ ሃገር ዝግብኦም ለውጢ ከምፅኡ ቃልሶም ዘድልድልሉ መንገዲ ምፍጣር ማለት እዩ። ንከምኡ እዩ ተመስሪቱ እዚ ህድሪ ጀጋኑና። ስለዚ ኣነ ቅድም ናይ ብሓቂ ተባሂሉ ዝነበረ ኣዴና ቅድም ብርግፅ ኣዴና ደሃብ ናቶም ኣረኣእያ ይህልዎም እዩ። ኣረኣእያ ናቶም እውን ኣይቃወሞን እየ። ኮይኑ ግና እነ በዓል ሃይለ መንእሰይ ከም ሰብ፣ ከም መንእሰይ፣ ከም ሃገራዊ፣ ከም ዜጋ ኤርትራዊ ምዃኖም መጠን ሓበሬታ ሓቢሮም ኣብዚ እውን ኣለዉ ምሳና ዝተኣካከቡ ኢሎም ምስኦም እውን ተራከቡ ስለ ዝበሉ ስለምንታይ ከምዚ ትብሉ? መን ስለ ዝኾንኩም ኢኹም ንስሓትኩም? እዚ ዓይነታት ኣካይዳ፣ እዚ ዓይነታት ኣገላልፃ ኣብ ስርዓት ኢሳይያስ ዝገደፍናዮ እዩ። ኣብ ዲሞክራሲ ዓለም ዲሞክራሲ ለውጢ ንዝደሊ ኤርትራዊት ደቂ ኣንስትዮ ብዝደልይዎ መንገዲ ሓበሬታ እንዳተዋሃቡ እንተተወዲቦም ተኣካከቡ ተባሂሉ እንተተፀዊዑ መን ኢኹም ንስሓትኩም እንዳተባሃለ ክዝረብ ኣይግብኦን እዩ። ኣነ ካብ ኣዴና ደሃብ መምህረ እያ፣ ኣክባሪ እየ ናይ ኣዴና ደሃብ፣ ብጣዕሚ ኣክቢረ እያ ዝከይድ ሰብ የለ ማንም። ግን ነዚ ዝተፈፀመ ፍጻሜ ፕሊስ ብዝከኣለና መጠን ኣይንፅላዓዮ። ቴሌፎን መፂኡኒ። ታንክ ዩ ማይክ ፍሪ ባይ። ትዕዛ ዶ ቅድሚ ኣነ መስለኒ? ትዕዛ ዶ ቅድሚ ሰብ ዘሎ መስለኒ? In case ስማዕ ተሃልያ ሓደ ሓደ ስማዕ ተሃልያ። እዋ፣ ሓደ ግዜ ከምዚታት ከጋጥም ናይ ግድን እዩ። ግን እንታይ እዩ እቲ ክስታይ? ኢንፋክት እንተ ደኣ ኣብ ገለ ረኣያ ፍልልያት ተፈጢሩ፣ እቲ ንጽህና እንተ ደኣ እዩ፣ ፍልልያትካ ንኸተዕርዮ ሽግራት የብሉን። ንፍልልያትካ የብልሓካ እዩ። ዝያዳ ዝረሳዕካዮ ነገራት ካብቲ ሓደ ክትረኽቦ ትኽእል። ንቕድሚት ክወስደካ ክእል እዩ። ጥራይ ንጽህና ይኽእሉ ዘለዎ። ኣብቲ ናይ ሓድነት ጉዳይ ከዓ ድልውነት ናትካ ክሳብ ክንደይ እዩ። ሓንቲ ቁሩብ ክስታይ ዝገበረትኒ እንታይ ነይራ? ማሕበር ደቂ ኣንስትዮ ብደረጃ ሃገር እዩ፣ ደረጃ ኤርትራውያን ዝብል እዩ እቲ ጥርናፈ ዝኸይድ ዘሎ። ልክዕ ከምዚ ናይ ሃይማኖት፣ ከምዚ ውድብ ከምዚ ሃይማኖት ጌርና ንሰዶ። ኣብ ዝተፈላለየ ውድብ ይኹን ፖለቲካል እምነት ክህልወክን ይኽእል ይኸውን። ግን ኣብታ ናይ ደቂ ኣንስትዮ ትብል ሓንቲ ክትኮና ናይ ግድን እዩ። ናይ ክልተ ማሕበር ደቂ ኣንስትዮ ክፍጠር ፕራክቲካል ኣይኮነን ወይ ድማ ጽቡቕ ኣሳልጦ ኣይብን እዩ። ማሕበር ሓደ ኮይኑ ኣብ ዝተፈላለዩ ገይሩ ዘሎ እንታይ ኣነስ ነቲ ኣብቲ ዝኾነ ዘይኣምነሉ ሓደ ይሕገዝ እንተ ደኣ ሃልዩ ኣነ ስለ ዘይኣምነሉ እዚ ማሕበር እውን ክገብሮ የብሉን ዝብል ዓይነት ኣስተያየትካ ክተርፍ ትኽእል ኣሎ። ሕጂ እቲ ተበግሶ ጽቡቕ ተበግሶ እዩ። እተን ካልኦት እውን ነቲ ፍሉይ ኣረኣእያ ወይ ድማ ኣብዚታት ዘይተሰማማዕክን ዘለኽን ሓድነትና ጽቡቕቲ ክስታይ ኣምፂኣ ኣላ። ኮፍ ኢልክን ተረዳዲእክን ሽግር ምፍትሑ ጥራይ እዩ ወሳኒ። ሽግር ኣይምፃእ ወይ ድማ ምፍልላይ ናይ ሓሳብ ኣይምፃእ ኣይኮነን። እቲ ምፍልላይ ናይ ሓሳባት ግን እቲ ትሰማማዓሉ ተቐምጦ፣ እቲ ዘይትሰማማዓሉ ትፈልዮ፣ ብኡ መሰረት ከዓ ብሓደ ተጠርኒፍካ ክትጓዓዘሉ ትኽእል መገዲ ብዙሕ እዩ። ስለዚ ሕጂ እውን ክምብል በለ እምበር ኣይተኸዓወን እዩ። ካልኣይ ዓዳማይ ተዓዳማይ ኣይንኹን። እንታይ እዩ ምስታይ ሓንቲ ነገር ክትጅምር ከላ ክሳብ ነዚኦም ፈልየ ዝዕድም ዘይበለ ሓደ ዕድመ እንተ ደኣ ጀሚሩ ዋ እዚኣ ኸዓ ረሲዕኹማ እኮ እቲ ኢልካ ስለ ዝመልከተካ ንኹላኻ ስለ ዝኾነ እቲ ዕድመ እሞ ክትፅብቅ ከዓ ከምዚኣ ዘይንውስኸላ ከምዚኣ ተትኸውን እኮ ፅብቕቲ እያ ነይራ ኢልካ ብቕንዕና ኣብ ውሽጢ ኣቲኻ ክትዘራረብ ከለኻ እቲ ጉዳይ ኣብ ቀረባ ከሎ ከተዕርዮ ይከኣል እዩ። ስለዚ ሕጂ እውን ኣብ ዝኸዶ ነገር የብሉን። እቲ ሽግራት ብቐሊሉ ክፍታሕ ዝኽእል ሽግር እዩ። እቲ ማሕበር ከም ማሕበር ድልዱል ማሕበር ኮይኑ ንዓኻትክን ተጠርኒፍክንስ ንዓና ከማን ክትጥርንፋና ትበቕዓ ኣለኽን። ናይ ብሓቂ ዘሐጉስ እዩ። ስለዚ ከም ዓብዪ ነገር ጌርና ይንርኣዮ። ዘይፍታሕ ግርጭት ከዓ የለን። ምክንያቱ ዝተፈላለየ ሓሳባት ክመፅእ ናይ ግድን እዩ። ከመይ ተወሃህዶ ከዓ መሊሽካ ደጊምካ ትሪኦ እቲ ጉዳይ። በብዝሓዝናዮ ደሪቕና እንተ ደኣ ከድና ፍታሕ ኣይኮነን። ሕጂ እቲ ዝዓበየ ፒክቸር ከዓ ንርአ። እቲ ገጢሙና ዘሎ ሽግራት ልዕሊ እቲ ንብሎ ዘለና ስለ ዝዓቢ ንዕኡ እንዳረኣና እንተ ደኣ ከድና ብቐሊሉ እንዳተረዳዳእና ክንከይድ ንኽእል ኢና ማለት እየ። እታ ቀንዲ ግን እዛ ዓንተወይ ሓድነትና ዝበለታ ንክልቲኦም ጉሩብ ኣምፂኻ ኮፍ ኣቢልካ ምዝርራብ እያ። ፅብቕቲ መደብ እያ ሓድነትና። ንዓ ሓላፍነት ወሲድኪ ጥራይ ክስታይ ግበሪ እያ። እቲ ሽግራት ዝፍታሕ ሽግር እዩ። ዋላ ሓንቲ ከቢድ ኣይኮነን። ኣይ ተዘይክበድናዮ ዝሓሸ እዩ ማለት እየ። ስለዚ ኣብታ ሽግር ምፍታሓ ጥራይ ኣብ ዝሓፀረ ግዜ ቅድሚ እቲ ክስታይ ምእታው ከምኣ ጌርካ ምጓዓዝ እያ። ሽግር ዘለዎ ኣይኮነን። እተን ካልኦት ከዓ ዋላ እንተ ደኣ እቲ ዕድመ ከም ዝኸውን ነይርዎ ዝበሃል ኮይኑ የስ ኣነ ዓዳማይ እንተኮይነ ብዙሕ ጌጋታት ክፍፅም ስለ ዝኽእል ካብ ምቅዋም ንዓይ ምፅእ ኖ ኖ ድውል ኣቢልካ ወይ ቀሪብካ ኣቢልካ እቲ ኣይድያ ፅቡቅ እዩ፣ ግን እዚኣ ከምዚኣ እንተትኸውን እያ ዝሓሸት ኢልካ እንተ ደኣ ተቐሪብካ ብቐሊሉ ክንረዳዳእ ስለ ንኽእል ብከምዚኣ ዓይኒ ኩላህና ንርኣያ። ኣብ ዝኸደ ነገር የብሉን። ሕጂ እውን ከምታ ሕጂ እውን ክደግማ መሊሸ እታ ሓድነትና ዘምፃእታ እሳ እያ እታ ሶሉሽን።